إذا هاجر زيا ناي شعبيا ويدما ناي هجدف ناي بينو هاجر أيكونتن ناي كلهم زيجاتات هاجر يا even أبت نتا هاجر نممس أبز تخيل قالسي زي نبر زي وعلو ترحونا يكونن أنس أرت قالسي زنبر مستز جز أنا زنبر سرعة درجي زنبرو جندما دكتها هاجر زخون زيجاتاتون نعوم أنت ملكوتهم أبت زنبر تاريخ أو خيدي جيجا نيروم أو نيروم إذا جيجا زجن هاجر كسرهم زجبا جيجا يكون زيجاتاتو زبان سوودو زبان سمعتاترو كلام له زبلو زدهلو كتحسب زي قبرو كتمرامر زي قبرو مجزت ميلاتات يختل شعبيا أجابب قالسنا واجا زوج صديو زرب حديو تندلو لوط زمت صديو صبغ دن خيد علينا برجيد محمدو بحقنا بعدنا خطونا نتندلي عينة لوط خمس قالنا نخلو نجمج مسكنتيلكا برجيد محمدو كم عات واجا استخفلي من سيحز خفلنا له كوي كم يرجع خاصها كم زتبلنا قليب لك كامل تماساسي لندو شعبيا وسنتي حطوتات تقريب كلا سوات قدميت ويدما العلاونة قدميت جيرا أنت حدا ما أنت تألم تبلكا برجيد محمد خا وسنت زغون استراتيجيكا وحطوتات تقريب كلو واغاز تخفلو قال سكو يبلكا برجيد محمد قوم نجر كسرح أنت زي تيلو برئيتو ببروجرام بأمنتون فلسفنون اتندلو لو تخمص زي الحيل انت خوينو اينهم لخون كل انت لو خلي يزلو بقى اخترفت له بقى اجابك قالسنا نغير ازو دابه ازو واغا يبلو حدا ودابه واغا زهلو مچم بزقمطم علاماتاتن برايو ببروجرامو واغا زهلو امبر بزو خفلم سوات يكونن واغا زهلو زياتا ساينساويت ملكي بزا ملك عزيا تمازينو فوقيسو يو ترخيبو فوكيس حيل خا تندلو لو تخمص سلازيكل ወይ ክረዝን ንግበሮ ወይ ብረዚን ሓይል ንተካኣዮን ተልካ ትኽክል ኢኻ ዘለኻ ሽዑ ኣብዚ ነጥብ እዚ ስውእን ዝተኸፍለ ዋጋን ዘልዕል ምኽንያት የብልካን ስዋዓት መተካእቲ ዓላማኻ ይኮኑ እቲ ዕላማ ንምስኻዕ እዮም ዝስውኡ ዘለዉ ዳ እምበር መተካእቲ ዓላማ ንክኾኑ ይኮኑ ዝስውኡ ዘለዉ ኣብ ብርጌድ ንሓመዱ ከዓ ተመሳሳሊ ዝኾኑ ወሰንቲ መድረኽ ዝጠልቦም ናይ ለውጢ ሕቶ ናይ ትካልን ትካላውነትን ናይ ሕግን ሕጋውነትን ናይ ፖለቲካዊ ፕሮግራምን ኣተሓሳስባን ንፅረት ሕቶታት እንተሓቲትካ ናይ ተሓታትነትን ግሉጽነትን ሕቶታት እንተሓቲትካ ከተፍርሰና ደልኻ ብለኻ ኣብ ሚድያ ዝፍታሕ ነገር የለን ኣብ ባይታ እንዶ ተዘራረቡ ናብ ሚድያ ሓሳባት ተምፅእ ክትፈትሖም ኣይኮንካን ሰባት ክፈልጥዎም ኢኻ ተምፅእ መጀመርያ ይፍለጥ ዘለኻይ ኩነታት ይፍለጥ ምስ ተፈልጠ ሰብ እኹል ግንዛቤ ኣብቲ ጉዳይ ምስ ወነነ መፍትሒ በብ ዘለዎ ይደሊ مفتاح خيمة زعنقص أكل تلوخا كل سبس فلتة نتزعنقف زول أكل سقطي فترة له أب فلتة تستمسرته سقطي أب فلتة تستمسرته مفتاحي كما تسمع أنتي حفاش نغفلتي خانة قراتنا ميديا تنصمبر أو مفتاح خسرك كبير كيكون كان سلام زخبركم تخطاتلتي سناي زمنكم دما مرهم ميديا كمل لكم كم يتخونوا مباركس لهم عنتي مسيونا ساشبر قبل كنتات بفلاي مستكالونا سرارحا بزبل زعباتات كنزاربينا حابيركم نهنصنحو بتعتنا نعدم كم دمان سناي زمنكم دمان مرهم ميديا كتعبيون سبسكرايب تقبرون رأيتكم عبرتها كومنت كقدفلنا بتعتنا نحتت ناب كل خبات حون شر جبروه كمل لها خميت خونيوني ولا حنمزها እንኳን ሓን ጽናሕካ ሰናይ ሓወይ ኣምላኽ ይመስገን ጽቡቕ ኣለኹ ደሓኒ ብወገንካ ከመይ ኣለኻ كرم ጽቡቕ ኣለኹ ኣምላኽ ይመስገን ባርከስኪ ናብቲ ዛዕባታት ናይ ሎሚ ክንከይድ ኢና ኣብዚ ህሉ ኩነታት ቃልስና ከም ዝትዕዘቡ ዘለካ ብፍላይ ዞም ማሕበራዊ ሚድያ ምስ ትካላዊ ኣሰራርሓን ትካል እንተተሓሒዙ ብዙሕ ዋዕዋዕታ كسمع كأني لما هنصت تكالات تكالاو سرارحنا بقالسنا أب كمي درجة له مردأتها بزعبات تكالاو سرارحن على النادي تاي تعزب تقال بناتي أتمامتا ذي تكالاوي سرارحن دولات زخونو تكالات مهناز ننوح عمتات أبزكيدنا وقالسي تي دنبت عومو كثير وزز أنحا ويدما كعوتو زيك على حدا عبي حالة فنتي لي زوستد أنا
ኣብ ዝተናውሐ ዓመታት ዘካየድናዮ ቃልሲ ኣብ ውድባትና እንድሕር ሪኢኻዮ ውድባት ከም ሓደ ፖለቲካዊ ጥርናፈ ሓደ ዝኣምናሉ ዘሰጉምኦ ፖለቲካዊ ርእዮተ ዓለም ይኹን መደባት ፕሮግራም ማለት እዩ ብኡ ተመስሪተን ተፈጢረን ክንቀሳቀሳ ዋላ እኳ እንተጀመራ ኣብ ዝተፈላለዩ ናይቲ ውድብ ተልእኾታት ንምፍፃም ዝቆሙ ክፍልታት ዱልዱል ዝኾነ ሱር ዘለዎ ሓያል ትካል ኣብ ምህናፅ ድኻም ነይሩና እዩ ዝኾነ ዕዮ ዝኾነ ውራይ ትሰርሓሉ መትከላት ኣሰራርሓ ናይ ምውፋርን ምእታውን ኣገባባት ናይ ዝተፈላለዩ ወፍርታት ከይዲ ንምፍፃም ዘገልግሉኻ ውልቀ ሰብ መፀን ከደን ለውጢ ክገብር ብዘይክእለሉ መንገዲ ወይ መልክዕ ነቶም ዝተቐመጡ ዕላማታት ከምኡውን ተልእኾታት ናይ ነዊሕን ናይ ሓፂርን እዋናት ዕላማታት ንምፍፃም ብዝጥዕም መልክዑ ዝተዋደደ ናይ መትከል ኣተሓሳስባ ኣገባብ ቃልሲ ፕላናት ትልምታት በብእዋኑ ንኸተሳኽዖም ዘቐመጥካዮም ትልምታት መሰረት ገይሩ ዝቐውም ኣብ ናይ ቃልሲ መትከላት ዝምስረት ዱልዱል ትካል ክህሉ ይግባእ ማለት እዩ እዞም ትካላት እዚኣቶም እንታይ እዮም ዝገብሩ መስለካ ውልቀ ሰባት ገዚፍ ዝኾነ ፍልሊ ከይፈጥሩ ኣብ ሃለዋት ውልቀ ሰባት ኣብ ሃለዋትን ዘይምህላውን ናይ ውልቀ ሰባት ተወሲኑ ከይተርፍ እቲ ቃልሲ እቶም ዝተቐመጡ ዕላማታትን እቶም ክፍፀሙ ዝተዋደዱ ተልእኾታትን ኣብ ምምፃን መኻድን ናይ ውልቀ ሰባት ዝተመስረቱ ከይኮኑ እዩ ዝገብር ውልቀ ሰብ ከደ መፀ ወላ ሓደ ለውጢ ኣይህሉን ኣብ መስርሕ ከይዲ ናይቲ ቃልሲ ማለት እዩ እዚ ንምግባር እዮም ዝሕግዙኻ ካልእ መትከላት ኣገባባት ሓላፍነታት ኩሎም ኣብ ውልቀ ሰብ ከይምስረቱ ይገብር ተቐሚጦም ተዋዲዶም ስለ ዝፀንሑ እቲ ውልቀ ሰብ ኣብኣቶም ገዚፍ ዝኾነ ተፅዕኖ ከይገብር ልዕሊ እቲ ውልቀ ሰብ ኮይኖም ኣብቲ ውዳበ ዝዓሰለ ሰብ ካብ ውልቀ ሰብ ንላዕሊ ዝኣምነሉ ኣሰራርሓ ዝኽተሎ መስመር ዝተነፀረ መስመር ክህልዎ እዮም ዝሕግዙ ማለት እዩ ደንበ ተቃውሞ ከምዚ ዓይነት ዱልዱል ትካል ፈጢሩ ስለ ዘይፀንሐ ኣብ ዝሓለፍናዮም ዓመታት ናይ ቃልሲ ዓመታት ማለት እዩ ብዙሕ ግዜ ደውታ ውድቀት ዝሕታለ እናጋጠመና መፅዩ ማለት እዩ ውልቀ ሰብ ናብቲ ቃልሲ ክድመሮ ከሎ ርኡይ ዝኾነ ለውጢ ትርኢ ውልቀ ሰብ ካብቲ ቃልሲ ክቕነስ ከሎ ከዓ ርኡይ ዝኾነ ደውታ ይፍጠር ማለት እዩ ሕጂ እቲ ቃልሲ ኣብ ውልቀ ሰባት ይምስረት ማለት እዩ እቶም ኣሰራርሓታት እቶም መትከላት ዲስፕሊናት ኩላቶም ኣብ ውልቀ ሰብ ይምስረቱ ማለት እዩ ከምዚኡ ኮይኑ ፀኒሑ ሕጂ እቲ ትካላዊ ኣሰራርሓን ድልዱላት ትካላትን ዘገድሱና ዕጫ መፃኢ ዕጫ ናይ ቃልስና ኣብ ውልቀ ሰባት ከይድረት ወይ ብውልቀ ሰባት ከይውሰን ንምግባር እዩ ከምኡውን ዝተጀመሩ ናይ ቃልሲ ዕዮታት ሓደ ሰብ መፅኡ ከይከልፎም ሓደ ሰብ መፅኡ ድማ ከየጀምሮም ማለተይ ሓደ ውልቀ ሰብ መፅኡ ደው ዘብሎ ወፍሪ ሓደ ሰብ መፅኡ ድማ ብዝደልዮ ዓይነት ወፍሪ ዝትከኣሉ ከም ድላዩ ዝገብሮ ኩነታት ከይፍጠሩ እዩ ዝገብር እቶም ዝተርፉ ሰባት ኣብቲ ክዓውትዎ ዝተጠርነፍሉ ዕላማ ዝተርፉ ሰባት ሓድሽ ጉዕዞ ኣይኮኑን ዝፍልሙ ውልቀ ሰብ ብምምፃን ብምኻድን ሓድሽ ውልቀ ሰብ ሓድሽ ናይ ስራሕ ተበግሶታት ከም ብሓድሽ መደባት ኣይኮኑን ዝዋደዱ ኦሬዲ ዝተቐመጠ መደብ ኣሎ ነተን መደብ ከፈፅሙ ሰባት ኣብ ቦትኡ ይስኩዑ እዞም ሰባት ክእለዩ ከለዉ እቶም ሰባት እዮም ዝእለዩ እምበር እቶም ዝተጀመሩ መስርሕ ቃልሲ ደዋ ይብሉን ይቕፅሉ ማለት እዩ እዚ ዝጠቕመካ ትካል ብጥቕልል ዝበለ እምበኣር ከምዚ ዓይነት ኣሰራርሓ ኣባና ኣሎ ዶ እንተልካ ግን የለን ኣብ ውልቀ ሰብ ዝተመስረተ ናብ ኣምልኾ እውን ዝማዕበለ ናብ ኣምልኾ ውልቀ ሰብ ዝማዕበለ ናይ ቃልሲ ጉዕዞ ስለነካይድ እቶም ውልቀ ሰባት ክፈቱ ከለዉ ንፈቱ እቶም ውልቀ ሰባት ክፀልኡ ከለዉ ንፀልእ ንሶም እንተሃልዮም ንህሉ ንሶም እንድሕር ተኣልዮም ከዓ ንእለ ኣብ ናቶም ሙቐትን ዛሕልን ዝውሰን ዕጫ ናይ ቃልሲ ክኸውን ኮይኑ ማለት እዩ ክነካይዶ ዝፀንሐና ስለዚ ብጥቕልል ዝበለ ንዚ እንታይ ዘርእየና
ሓይልታት ተቃውሞ ኤርትራ ትካላት ኣይሃነፁን ዝጭበጥ ዝረአ ዝድህሰስ ብሰባት ምምፃን ምኻድን ዕጩኡ ዘይውሰን ዝቕፅል እተን ዝቐመጠ ዓላማታት እናሳኽዐ ሓደን ክልተ እናበለ ንቅድሚት ዝስጉም ውዳበ ኢና ክንርኢ ነርና እንተኾነ ግን ከምኡ ስለዘየለ እዩ ብዙሕ ግዜ ውድባት ይመፃ ውዕውዕ ኩነታት ይፍጠር ቀስ ኢለን ከዓ ይዝሕላ ምስ ምሽርራፍ ናይ ውልቀ ሰባት ቀስ እናበላ ይዝሕላ ማለት እዩ ከምኡ እናበልና እናወደቕናን እናተሳእናን ኣብ ሓደ ቪሸስ ሰርክል ወይ ድማ ኣብ ሓደ ሕሱም ናይ ዕንክሊል መድረኽ ክንህሉ ንግደድ ዘለና እውን ደልዳላ ዝኾኑ ትካላት ክንፈጥር ስለዘይከኣልና እዩ ሕጂ እውን ንሪኦ ዘለና ከምኡ ዓይነት ኩነታት እዩ እዚ ኣብ ደንበ ተቃውሞ ብፍላይ ከዓ ኣብቲ ውዕውዕ ዝኾነ ማዕበል ብርጌድ ንሓመዱ ተኸሲቱ ንሪኦ ዘለና ዘይምርግጋእ ህውከት ኣንፈትካ ናይ ምስሓት ኩነታት ዝኩሉ ዕግርግር ንሪኦ ዘለና ትካላት ስለዘይተመስረታ ውልቀ ሰባት ድላዮም ክገብርዎ ዝኽእሉ ቃልሲ ኮይኑ ብምህላው እዩ በኣር ብጥቕልል ዝበለ ደንበ ተቃውሞ ብሓፈሻ ኣብ ምፍጣር ትካላት ኣዝዩ ደኺሙሎ ጥራሕ ዘይኮነስ ቶታሊ የለን ክንብሎ ንኽእል ማለት እዩ ግርም ይኣነለ ዮኒ እስኪ ገለ ካብቲ ዘለዓልካሲ ኣብ ውልቀ ሰባት ናብ ኣምልኾ ዝኸደ እዩ ዘሎ ብዙሕ ግዜ ግን ኣምልኾ ሲ ኣድናቆት እዩ ነድንቆ ኢና እምበር ኣይነምልኾን ኢና ዝብል እውን በቶም ናይ ኣምልኾ ተግባራት ዘርእዩ ሰባት ይመፅእ እሞ ከመይ ኢና እንታይ ምልክታቶም ቶም ኣምልኾ ኣብ ውልቀ ሰባት ዘለዎም ንብሎም ሰባት ወይ እውን ዝረኣዩ ኣምልኾ ውልቀ ሰባት ዝገብሩ ባህርያት ሕጂ ኣምልኾን ኣድናቆትን ወይ ድማ ኣምልኾን ደገፍን ይፈላለዩ ኣምልኾ ነቲ ተምልኾ ኣካል ኣይተሓቶን ኣይትማጎቶን ክጋገ ከሎ ኣይትቃወሞን ኣይትምክቶን ደው ኣይተብሎን እዚ ኣምልኾ እዩ እንድሕር ንስኻ ናይ ሓደ ሰብ ይኹን ነገር ኣምላኺ እንድሕር ኮንካ ነቲ ተምልኾ ኣካል ኣይትምርምሮን ኢኻ ኣይትቋፃፀሮን ኢኻ ነውሪ እዩ ብናይ ኣምልኾ ስርዓትስ በቃ ነቲ ተምልኾ ኣካል ኣይትቋፃፀሮ ስቕ ኢልካ ጥራሕ ተምልኾ ዝተዋሃበካ ትእዛዛት ትፍፅም ብዝተነገረካ መንገድኻ የማን ፀጋም ከይበልካ ኢኻ ትጓዓዝ ምግምጋም ዝበሃል ኣብ ኣምልኾ የለን ሕጂ ነዚ ናይ ኣምልኾ ኩነታት ደገፍ እዩ ኣድናቆት እዩ እንድሕር ኢሎም ይገልፅዎ ኣለዉ ኮይኖም ንተድንቆ ክጋገ ከለካ ትነቕፎ ኢኻ ትነቕፎ ሕጂ ክልተ ጫፋት ኣለዉ ናይ ኣምልኾ ኣብ ኣምልኾ ንሓደ ዝኣመንካሉ እሞ እምነትካ ናብ ደረጃ ምምላኽ ክብ እንድሕር ኢሉ ኣብታ ኣምልኾኻ ሕቶ ኣልዒልካ ብሓባር ምቕፃል ኣይከኣልን ተባቲኽካ ትናቆር ኢኻ ሕጂ ሰባት ብሓደ ነይሮም ንሓደ መራሒኦም ክሳብ ክቐትልዎ ዘይፀልእሉ ኩነታት ይፍጠር ዶ ትርኢ ምስ ተፈላለዩ ህልም ዝበለ ፀልኢ ይፍጠር ኣምልኾ ማእኸላይ መርገፂ ኣይተፈቅድን እያ ወይ ተዓሚትካ ተምልኾ ወይ ከዓ ብዝሓዝካዮ ክትወቕዖ ትደልዮ ፀላእ ትቕይሮ ናይ ኣምልኾ ባህሪ እዚ እዩ ናይ ኣድናቆት ይኹን ደገፍ ስምዒታት ግን ንሓደ ሰብ እንድሕር ተድንቆ ከለካ ጌጋታት ክፍፅም ከሎ ወይ ድማ ዘይግባእ ነገር ክገብር ከለካ ኣድናቆትካ እዩ ደው ዝብል ምናቕ ደው ኣቢልካ ትቃወሞ ትነቕፎ ትደገፉ እውን ከምኡ እዩ ምድጋፍካ ደው ኣቢልካ ወይ ድማ ምድጋፍካ ከም ዘለዎ ኮይኑ ኣብዚአን ትጋገለካ እዚአን ደው ኣብል ብሓባር ክንቅፅል ተኮይንና እዚአን ደው ኣብል ትብሎ ሕጂ እናደገፍካዮን እናድነቕካዮን ክጋገ ከሎ ከዓ እናኣረምካዮ ብሓባር ንምቕፃል የኽእል እዩ እቲ ስምዒታት ንሱ እቲ ኣድናቆት ይኹን እቲ ደገፍ ኣምልኾ ግን ከምዚ ዓይነት ነገር ኣይኽእለካን እዩ እታ ኣምልኾ ደው ዘበልካላ መዓልቲ ምስቲ ሰብ ብሓባር ክትቅፅል ኣይትኽእልን ምስቲ ሰብ ተፃባኢ ኢኻ መፃልእቲ ኢኻ ብደም ትዳላለ ወይ ክትቃታተል ወይ ክትፃራረፍ ወይ ክትዛናጠል ወይ ብዝሓዝካዮ ክትተሃራረብ ናብ ዝኽእል ኩነታት ክትከይድ ጥራሕ እዩ ዘገድደካ ኣምልኾ ዛፅዋ እዩ ኣብ ደንበ ተቃውሞ መራሕቲ ይመፁ እሞ ሆ ትብል ምስኦም ናብ ኣምልኾ ደረጃ ዝማዕበለ ስምዒታዊ ምትእስሳር ምስኦም ይህልወካ ብዙሕ ነገራት ትፅመም ክጋገዩ ከለዉ ናይ ፍቅደልካ ንኣምልኾኻ ክትቃወሞም ይኹን ክትነቕፎም ንሓደ ዝተቐመጠ ሕጊ ከም ምጥሓስ ይመስለካ ካብ ምኽኑይ ዝኾነ ምትእስሳር ሓሊፎም ናብ ስምዒታዊ ምትእስሳር ደረጃ ስለሓፍ ዘብሉኻ
ክትፃወሮም ክትዕገሶም እዚኣ እንዳላ ትኸውን ከምዚኣ ኮይ ሓሲቡ ዝኸውን ናበልካ ከተማኻንየሎም ጥራሕ እዩ ዝፈቅደልካ ካብዚኣ ምስጋር ብሓባር ከተቐፅለካ ይትኽእልን ክትቃወም እንድሕር ጀሚርካ ኣምልኾኻ ፈሪሱ ኣሎ ባእሲ እዩ ዝፍጠር ሽዑ እቲ ተምልኾ ኣካል እውን ኣይፆረካን ንስኻ እውን ኣይትፆሮን ምስ ፍልልያትካ ተሳኒኻ እውን ተኸኣኢልካ እውን ክትነብር እናተነቐቐፍካ እናተጋማገምካ ክትነብር እውን ኣይኽእልን ኣምልኾ ክትባተኽ ጥራሕ እዩ ዘለካ ንኣብነት ብሃይማኖት ንርኣዮ ኣብ እምነት ክርስትና ከም ኣብነት ነልዕሎ ብዙሕ ሃይማኖት ኣሎ ብርግፅ ኣብ እምነት ክርስትና ንኢየሱስ ክርስቶስ ኣብዚኣ ዝተጋግዩ ኣብዚኣስ ከምዚኣ ኮይኑ ነይሩ እዚአንስ ሃጉዲሉ እናበልካ ክትነቕፎ ይትኽእልን ኣምልኾ እዩ ኣምላኽካ እተምልኾ ኢኻ ኩለን ቅዱሳት ፅቡቃት ነይረን ኢልካ ጥራሕ ኢኻ ክትወስደን ዘለካ ዘደይ ኣብዚኣ ዝተጋግዩ ዝበልካላ መዓልቲ እታ ኣምልኾኻ ሞይታላ እታ ሃይማኖትካ ሞይታላ ተዲካ ኣብቲ ተምልኾ ኣምላኽ ሕቶ ብዘለዓልካሉ መዓልቲ ባእሲ ዝፍጠር ማለተይ በቃ ናይቲ እምነት ሱ ተኸታሊ ምዃንካ ኣብቂዑሎ ማለት እዩ ኣምልኾ ከምዚ እዩ ሕድገታት ጌርካ ኮምፕሮማይዝ ጌርካ እዚኣ ድሓን ኣብዚኣ እኳ ይቃወም ኣብዚኣ ግን ይድግፍ ነዚአን የድንቐኒ ነዚአን ይነቕፈኒ እናበልካ ክትከይድ ኣይትኽእልን ኣብ ኣምልኾ ክልተ ጫፋት እዩ ወይ ምሳ ይኩን ወይ ኣንጻረ ይኩን እያ ናይ ኣምልኾ ስምዒት እዩ ናይ ኣምልኾ መንፈስ ናይ ምድናቕ ናይ ምድጋፍ ግን ብዙሕ ክትጋላበጥ ክትሓስብ ክትመራመር የኽእለካ እዩ ከምቲ ዝበልኩኻ ክትነቕፎ ትኽእል ክትግምግሞ ትኽእል ክትቃወሞ ትኽእል ግን ብሓባር ክትቅፅል ትኽእል ከምዚ ዓይነት ፍልል እዩ ዘሎ ክብለካ ኢለ ኣብ ደንበ ተቃውሞ ዝረአ እምበኣር እዚ እዩ ግርም ቴንኪዩ ዮኒ እስኪ ስለምንታይ እዮም ገለ ፖለቲከኛታትን ተቃለስትን ሓበራዊ ውሳኔ ናይ ትካል ውሳኔ ናይ ባይቶ ውሳኔ ከምኡ ድማ ናይ ብሓፈሻሽ ናይ ትካል ውሳኔ ዘይቅበልሉ ዘይተግብርሉ ምክንያት ብትካል ዘይከድሉ ምክንያት እንታይ እዩ እንታይ እቲ ምክንያት ሓደ ብመሰረቱ ዘይምርዳእ እውን ይመስለኒ ብዙሕ ግዜ እኮ ሰባት ነገራት ብዝግባእ ገምጊሞም ክነቕፉ ይኹኑ ክእርሙ ወይ ድማ በዚ ዝተቐመጠ ሕጊ ይኽየደሎ ወይስ የለን ክብሉ ዘይኽእሎም እኮ ከም ባህሊ ከምኡ ዓይነት ስምዒት ብሰንኪ ዘይምሕዳሮም እዩ እኮ ዝመስለና ኣነ ከም ባህሊ ሲ ከም ልምዲ ሒዞሞ ዘይምፅናሕ ንመራሒኻ ክትቃወሞ ምኽኣል ማለት ክትነቕፎ ምኽኣል ማለት ናብ ሓደ ህልም ዝበለ ጫፍ ምኻድ ማለት ከም ሓደ ዓብይ ነውሪ ናይ ምእማን ዝምባለታት ኣሎ ካልእ እዚ ኣብ ማለት ኣብ ከም ትካል ሲ ነቲ ትካል ወይ ድማ እቲ ትካል ዝኽተሎም መትከላት ናይ ምግዛእ ባህሊ ከም ሕብረተሰብ ኣይጥረናዮም ካልእ ሕጊ እኮ ስልጣን ይሓትት እዩ ሰናይ ሕጊ ሲ ብሕጊ ክትመሓደር ምኽኣል ሕጊ ዝበሃል ከም ኣምር ፈሊጥካ ክትግዝኦ ምኽኣል ከም ባህሊ ክለምደካ ክተኣታቶ ኮብ ነብስኻ ኣሎ ብዙሕ ሰብ ምሽ ማለት ገለገለ ሰባት ንሕጊ እኮ ዝሕሉ ሰብ ነቲ ሕጊ ዘኽብር ሰብ ክህሉ ከሎ ጥራሕ እዮም ዘኽብርዎ ሰብ ኣብ ዘይብሉ ሓላዊ ሕጊ ኣብ ዘይብሉ ነዛ ሕጊ እዚኣ ክሰግራ ይብለ እዩ ዝብል ሞራላዊ ብስለትን ልዕልናን እኮ ክትውንን ኣለካ ሕጂ ብዙሕ ሰብ ነዚ ዓይነት ሞራላዊ ልዕልና ስለ ዘይበፅሖን ስለ ዘየጥረዮን ሕጊ ምኽባር ምእንቲ ሰብ ትገብሮ ነገር ዘይኮነስ ምእንቲ ባዕልኻ ምእንቲ ሞራላዊ ልዕልናኻ ከምኡውን ምእንቲ ናትካ ኢንቴግሪቲ ኢልካ ትገብሮ ምዃኑ ተሪፉ ሰባት ወይ ነቲ ሕጊ ዝሕሉ ወይ ምሳኻ ብቲ ሕጊ ዝተሰማምዑ ሰባት ክሳብ ዘለዉ ጥራሕ ኢኻ እኮ ተኽብራ እዞም ሰባት እሊ ብዝበሉላ ሰዓት ሕጊ ትጥሕስ እዚ ኣብ ነፍሲ ወከፍ ኣብ ኩሉ ሰብ ዘሎ እዩ ኣብዚ ዓለም ብኣዝዩ ምሉእን ፍፁምን ብዝኾነ መልክዑ ንሕጊ ኣሜን ኢሉ ዝግዛእ ሰብ የለን ሕጊ ሓቢርና ክንነብር ተኸኣኢልና ክንነብር ሲ ገለ ንኹላትና ብማዕረ ዘሰማማዓና ኣብ ኩሉ ነገር ክንሰማማዕ ስለ ዘይንኽእልስ ሕድገት ጌርና እንተው ሓደ ንስኻ እዚኣ ሕደግ ኣነ እዚኣ ክሓድግ ካብዚኣ ናብዚኣ ንቀራረብ ኢልካ ንኹላትካ ብዘሰማማዓካ መልክዑ ተቑሞ መስመር እኮ ናይ ጉዕዞኻ መስመር ቀይሕ መስመር እዩ ሕጂ እዚ ሕጊ ንብሎ ዘለና ነገር ምስ ከማኻ ዝኣመሰሉ ሰባት ተሳኒኻን ተኸባቢርካን ንኽትነብር ከኽእለካ ምእንቲ እቶም ገደብ ዘይብሎም ፍንዋት ነፃነታትካ ቁንጥጥ ኣቢልካ ቅንስ ኣቢልካ ንዖም ድርት ኣቢልካ
بحبار تسامع خانم خارخ كوتاتو حجي حق خبل كله ገለገሊኦም ነፃነታት ካሲ ገደብ ክትገብረሎም ምኽኣል ምእንቲ ምስ ካልኦት ተሳኒኻ ንምንባር ኩላትካ ተኻኢልካ ምእንቲ ንምንባር ኩላትካስ እትቕንሶ ድሌታት ማለት እትቕንሶ ነፃነታት ፍኑ ነፃነታት ምህላው ማለት እዩ ሕጂ ሰብ ከይፈተወ እዩ ዝገብራ እምበር ተሳኒዩ ንምንባር ብሰላም ንምንባር እዩ ዝገብራ እምበር እንተ ዝኽእል ነይሩ በይኑ ላዕለዋይ በይኑ መላኽ ዝኾነሉ ኩነታት እንተ ዝህሉ ነይሩ ድሌታቱ ብዘይ ገደብ ክፍፅም ከም ድላይ ኮይኑ ክነብር እኮ እዩ ዝብህግ ሰብ ብተፈጥሮ ኸም እዩ ሰብ ዝሕዞ ሕጊ ዝገዝኦ መስመር ክህሉ እኮ ይደልን ግን እዚኣ ከዓ ምስ ሰብ ከተንበረካ ስለ ዘይትኽእል ንስኻ እውን ገለ ነገር ሓዲግካ ንሱ እውን ገለ ነገር ሓዲጉ ኩላትካ ኮምፕሮማይዝ ጌርካ ኢኻ ትቀራረብ ንኩላትካ ብሓባር ከምብረካ ከነባብረካ ዝኽእል ሕግታት ዝንዝንዮም ኢልካ ኣብኦም ኢኻ ትነብር ሕጂ ነዞም ሕግታት እዚኦም ክትግዝኦም ከለኻ እትግድቦም ፍንዋት ነፃነታት ካለው ነፃነት ምግዳብ ከዓ ጥዑም ኣይኮነን ሕጂ ሰብ ከም ውሽጣዊ እምነት ኢንተርናላይዝ ገይሮም ኣብ ውሽጦም እንተዘይእትዮሞ ከም ናይ ህይወት ፍልስፍና እንተዘይተኸቲሎሞ እቲ ሕጊ መሪር እዩ ስለዚ እንታይ ይገብሩ ኣኽባሪ ሕጊ ኣብ ዝሃለወሉ ሰዓት ነታ ሕጊ የኽብሩ እቲ ሕጊ ዘኽብር ኣካል እሊ ኣብ ዝበለላ ሰዓት ከዓ ነታ ሕጊ ይጥሕሱ ማለት እዩ ሕጂ ነቲ ሕጊ ተቐቢሎሞ ማለት حرايلهم كجزء تسامعهم على أمبر نابوش طماعتهم كم بحلي كم نهيوت فلسفنا تختيلهم ولا مالته يكون سلزي يسب كم بحلي سلزي عبيو نابوش توتيو ناتو من النتن نهيوت فلسفنا نجيرو سلزي تقبلوا نتحجيو أب استفلاليو بوليتيكا وخن محبراوي ودابتات حقنا يمتحس كونتات زهلو نتوم حقي بزقبا ناي مجزاء كونتات زهلو ما راح تغيروا فيهم شو نزي تحسوا فنونة عنتي دليل ስለዚ ሰብ ተገዲዱ ዝሕልዎን ዘገድዶን ሓይል ሃልይዎ እዩ ሕጊ ኣብ ናይ ምኽባር ደረጃ ዘሎ እምበር ኣሚኑ ከም ሓደ ፍልስፍና ህይወቱ ዝመርሐሉ ፍልስፍና ከም ሓደ ስጡምን ዓሚቑን ሰረት ዘለዎ እምነት ተቐቢሉ ይኮነን ዝግዛእ ዘሎ ሕጂ ከም ሕብረተሰብ ኣብ ከምዚ ኩነታት ስለ ዘለና ኣብ ውዳበታት ብፍላይ ከዓ ፖለቲካዊ ውዳበታት ከዓ ኣዝዩ ረቂቕን ናይ ብዙሓት ሰባት ናይ ብዙሓት ርእይቶን ሓሳብን ዘለዎም ሰባት ምትእኽኻብ ምስ ምዃኑ ብጣዕሚ ተጠንቂቕካ ፅፍርኻ ኸሊእኻ ዝኽየዶ ኩነታት ስለ ዝኾነ ነዚ ክግዛእ ዝኽእል ሞራላዊ ባይታ ሞራላዊ ብስለትን ናይ ስምዒት ብስለትን የብሎምን ስለዚ በቲ ዝደልይዎ ፍኑ ነገር ክኸዱ ይደልዩ እሞ ሽዑ ናይ ግድን ምስቶም ምሳኻ ተጠርኒፎም ዘለው ደቂ ማሕበርካ ናብ ግርጭት ይእቶ ማለት እዩ ኣብ ተራ ስልጣን ዘሎ ኣብ ተራ ኣብ ታሕተዋይ ኣብ መሰረታት ዘሎ ሰብ ይኹን ኣብ ላዕለዋይ ፅፍሕ ናይ ሓላፍነት ዘሎ ሰብ ኩሉ ግዜ ከም ባህሊ ነዚ ናይ ነቲ ሕጊ ዝበሃል ኣምር ናብ ውሽጦም ኣእትዮም ስለ ዘይተላበስዎ የፀግሞም ይጋጨው እዮም ማለት እዩ እዚ ሕጂ ተጋጥመና ዘሎ ሕጊ ዝግዛእ ዓይነት ሰብ ንምዃን ከዓ ስልጣነ የድልዮ እዩ ኣዝዩ ናይ ወዲ ሰብ ስልጣነ መርኣያ ባይዘወይ ንሕጊ ምግዛእ እዩ ወዲ ሰብሲ ኣብ ጫፍ ስልጣነ ምስ በፅሐ ካብቲ ዝነበሮ ፕሪሚቲቭ ኤጅ እናሰልጠነ ካብቲ ከም እንስሳ ዝነብረሉ ዝነበረ ዘመን እናማዕበለ ካብ ናይ ህይወቱ ጉዕዞን ተመክሮን እናተማሃረ ምስ መፀ ሰልጢኑ ዝበሃል እንታይ ምስ ገበረ ይመስልካ ሕጊ ዝበሃል ነገር ኣቑሙ ብሕጊ ክግዛእ ምስ ጀመረ እዩ ኣመና ሰልጢኑ ብዚ ዘለናዮ ዘመን ኣመና ሰልጢኑ ማለት ከዓ ነታ ሕጊ ክግዛእ ጥራሕ ዘይኮነስ ብልቡ ከኣምናን ከፍቅራን ምኽኣል ዘይትድፈር መስመር ገይሩ ከኣምና ምስ ዝጅምር እዩ ስልጣነ ዝበሃል ስለዚ ከም ህዝቢ ስለ ዘይሰልጠና እዩ ዝብርእቶ ዘለና ኣነ ቴንክ ዩ ዮኒ ፅቡቕ መብሪኻ ሂብካና እስኪ ናብ ህሉ ኩነታት ክንመለስ መበገሲና እውን ትህሉ ኩነታት እንድዩ ብርጌድና ሓመዱ ኣበየናይ ብርክ ርከብ ከመይ ትዕዝብትኻ እንታይ ኢኻ ትርኢ ዘለኻ እንታይ ትዕዘብ ኣለኻ ብርጌድና ሓመዱ ኣብ በጋገስኡ እንድሕር ሪእኻዮ መንእስያት ዘልዓልዎ ብስምዒት ዝተበገሰ ማዕበል እዩ ኣነ ንብርጌድና ሓመዱ ዘለኒ ረኣያ ኣብ ዓሚቕ ዝኾነ ምርምርን ሓሳብን ከም ውፅኢት ናይቲ ምርምርን ሓሳብን ኮይኑ ኣብ ዝተፈጠረ ሓደ ፖለቲካዊ ፕሮግራም ዝተመስረተ ሓይሊ ይኮነን ሓደ ዘሕርቕ ክስተት ተፈጢሩ ስምዒት ዝትንክፍ ክስተት ተፈጢሩ ነዚ ክስተት እዚ ንምቋም ከዓ መንእሰይ ሆይሉ ተላዒሉ
ሽዑ ልምዲ ኮይኑ ዝኾነ ምስቲ ብሓባር ዝተለዓለ መንእሰይ ናይ ስምዒት ምትእስሳር ገይሩ ናይ ሓባር ቆስሊ ኣለዎ ናይ ሓባር ጓህ ኣለዎ ናይ ሓባር ፀላእ ኣለዎ ነዚ ንምምካት ዘኽእሎ ናይ ስምዒት ምትእስሳር ገይሩ ኣብ ዝተፈላለዩ ክስተታት እቶም ውራያት ናይ ሻዕብያ ናይ ህግደፍ ኣብ ፌስቲቫላት ክተኣኻኸቡ ከለዉ እንታይ ክገብር ጀሚሩ እቲ መንእሰይ በቢ ዘለዎ ብስምዒት ተኣኪቡ ኣንፃሮም ክለዓል ጀሚሩ ሕጂ ብርጌድ ንሓመዱ ንፀላእቲ ኢሉ ዘቐመጦም ኣካላት ንምብዳህ ምስኦም ንምግጣም ንዕኦም ውራዮም ይኹን መደቦም ኣብ ምፍራስ እዩ ተኣኻኺቡ እምበር ናይ ባዕሉ መደብ ፕሮግራም ሒዙ ይኮነን ተኣኪቡ ስለዚ ናይ ስምዒት ምትእኽኻብ እዩ እቲ ስምዒት ግን ሓቀኛ መሰረት ኣለዎ ዶ እወ ኣለዎ ወፅዓ ዝበሃል ሓቀኛ መሰረት ኣለዎ ሕጂ ኣብዚ ሓቀኛ መሰረት ዘለዎ ናይ ተወፃዕነት ስምዒት ተመስሪቱ ዝተለዓለ ሓይሊ ኮይኑ ዘገም እናበለ ይቕፅል ኣሎ ከይዱ ማዕበል ንነዊሕ እዋን ከም ዘለዎ ብዘይ ዝተቐመጡ ንጹራት ትልምታትን ፕሮግራም ፖለቲካዊ ፕሮግራም ነዊሕ ዕድመ ክህልዎ ስለ ዘይክእል ሕጂ እንታይ ንርኢ ኣለና ሰባት ዝተፈላለየ ርእቶታትን ድሌታትን አንቂሎም ምክንያቱ ከምቲ ኣቐዲመ ዝበልኩኻ ብርጌድ ንሓመዱ ናይ ሓሳብ ናይ ርእቶ ናይ ፖለቲካዊ ፕሮግራም ጥምረት ኣይኮነን ናይ ስምዒት ጥምረት እዩ ኣብ ብርጌድ ንሓመዱ ዝተፈላለየ ዓይነት ርእቶ ዘለዎም ግን ድማ ፍትሒ ዝደልዩ ውፅዓት ኤርትራውያን እዮም ዓሲሎም ዘለዉ ብርእቶ ደረጃ ግን ንሳቶም እንታይ እዩ ክኸውን ዝደልይዎ ኣየናይ ዕላማ ኣኪብዎም እንተልካ እቲ ስርዓት ምውጋድ እዩ እቲ ስርዓት ብኸመይ በየናይ መንገዲ ነወግዶ እንታይ ዓይነት ስልቲ ናይ ቃልሲ ንኽተል እንታይ ዓይነት ፖለቲካዊ ፕሮግራም እንታይ ዓይነት ፖለቲካዊ ርእቶ ሒዝና ኣበየናይ ስነ ሓሳብ ከተጠሚርና እቲ ስርዓት ምስ ተኣለየኸ እንታይ ዓይነት ኩነታት ኢና ክንፈጥር በየናይ ፕሮግራም ኢና ነቲ ስርዓት ክንፈጥር ንኽእል ኣብ ዝብሉ ስምምዓት ኣይኮነን ተመስሪቱ ስለዚ ዝተፈላለዩ ርእቶታት ዘለዎም ሰባት እዮም ዓሲሎሞ ኣብ ኣገባብ ቃልሲ ዘለዎም ርእቶ ፈላለ ኣብ መጻኢት ሃገሮም ክትክተሎ ዝደልይዋ ፖለቲካዊ ስርዓት ዘለዎም ድሌታት ይፈላለ ኣብ ብዙሕ ነገር እዩ ዝፈላለ ኣብታ ነቲ ፀላኢኻ ምጉናፅ ብጎነፅ ምግጣሙ ጥራሕ እዮም ተሰማሚዖም ስለዚ ዝተፈላለዩ ርእቶን እምነትን ኣተሓሳስባን ዘለዎ ሰብ ተኣኪቡ ንዝተፈላለዩ መድረኻት ንፀላእቱ ክምክት ይኽእል ዝግ ምስ በለ ነገራት ህድኢልካ ኮፍ ኢልካ ምሕሳብ ምስ ተጀመረ ግን ናይ ግድን ምፍልላይ ክጅመር ምክንያቱ ናይ ኣተሓሳስባ ኪዳን ጌርካ ይኮንካ ንኣቲኻዮ ብተሓሳስባ ይኮንካ ተጠሚርካ ብስምዒትን ብፅልኢ ናይ ፀላእትኻን ብሕነ ናይ ምፍዳይ ስምዒት ኢኻ ተኣኪብካ ማለት እዩ ስለዚ እተን ሩሱናት ኩነታት ኣብ ዝተፈጠራሉ ተኣኪብካ ብዙሕ ነገር ክትገብር ትፀንሕ እተን ፀላእ ዘካይደን ዝነበረ ስምዒትካ ዘለዓዓላ መድረኻትና ዝሓላ ምስከዳ ከምዚ ስራሕ ናይ ምስኣን ስምዒት ይፍጠር ሽዑ ሕጂ ኸናበይ ትብል ህግደፍ ፌስቲቫላት ዝተፈላለዩ መድረኻት እንድሕር ምፍጣር ቀኒሱ ዶ ኣቢሉ እቶም ምትእኽኻባት ናይቲ ፀላኢና ደው እንተኢሎም ሲ ተልእኾ ዘይብልካ ዓይነት ኮይኑ ይስማዓካ ናይ ባዶነት ስምዒት ይስማዓካ ስርዓት እተን ዝእክባኻ ዝነበራ መድረኻት ደው ተቢልዎን በቃ ናብ ከምኡ ሕጂ ከይተረዳእካ ነቲ ቃልስኻ ስትፀላኢኻ እናመርሖ ይፀንሕ ማለት እዩ ዕሙር ቃልሲ ከተካይድ ተኾንካ ፀላኢኻ ውራይ ክገብር ኣለዎ ኣኼባ ድያ ፌስቲቫል ዳ ክገብር ኣለዎ ሽዑ ኮይልካ ትለዓል ሂወት ዘለዎ ይመስል ቃልስኻ ኣጀንዳ እውን ትኸውን ኣብ ሚድያታት ሸብሮ ኢኻ ኑ ትገብር ዘለኻ ሽዑ ሂወት ዘለዎ ይመስል ፀኒሑ ንሳ ኣቋሪፃ ድሕሪ ገለ ወርሒ ውራይ ይገብር ሽዑ እውን ትለዓልታ ስምዒት ሕጂ ኣብ መንጎ ዝተፈላለየ ውራያት ዘካይደሉ ናይ ግዜ ርሕቀት ኣብኣቶም ሂወት ኣለዎ ትቃልስኻ እቲ ፀላኢ ናይ ኣገባባት ውራያቱን ምትእኽኻባቱን ሜላን ተቐይሩ እቶም ኣገባባትን መልክዓትን ተቐይርዎም ውራያቱ ዘካይደሉ ቦታ እንድሕር ቀኒሱ ኣብ ምፍራስ ውራያቱን ኣብ ምቅዋም ውራያቱን ስለ ዝተጠርነፍካ ኣገባብ ቃልስኻ ኣንፈቱ ጠፊእዎ ናብ ሕውዝውዝ ይኣቱ ማለት እዩ ስለዚ እንታይ ይኸውን ኣሎ ቃልስኻ ዘርስኖን ዘዝሕሎን ፀላኢኻ ይኸውን ኣሎ ማለት እዩ
እዛ መኪና እትውልካ እዛ መፍትሒ ካእትዋ ቢልካ ተረጋ ቢልካ ሞተር ተተስእ ነታ ሞተር ከም ኣገይሩ ዘተስኣስ ፀላኢኻ ይኸውን ኣሎ ማለት እዩ ዝተኣከብካሉ ማእኸል ንሱ ስለ ዝኾነ እቲ ፀላኢ ዘቑሞም መድረኻት ስለ ዝኾኑ ማለት እዩ እዚኣቶም እንተስ ብናትካ ጎነፅ እንተስ ብናይ ፀላኢ ናይ ታክቲክ ለውጢ ደው እንድሕር ኢሎም ሽዑ እንታይ ክገብር ኣለኒ ዝግ እዩ ዝብል ናበዩ ኣንፈተይ እንታይ ክገብር ዘለኒ ኣብ ከምዚ ዓይነት ኩነታት ቅልጥፍ ኢልካ እቲ ናይ ስምዒት ጥምረትካ ናብ ናይ ሓሳብ ጥምረት እንተዘይቀይርካዮ ጠቕሊልካ እውን ናይ ምቕሃም ኩነታት የጋጥም ሕጂ ኣብ ምንታይ ደረጃ በፂሑ ብርጌድና ሓመዱ ኣብዛ ሕጂ ዝብላ ዘለኹ ለውጢ በፂሑ እቲ ነገራት ዝሒሉ እቲ ናይ ስምዒት ምትእስሳር ካብዚ ንላዕሊ ከሰጉመካ ኣብ ዘይክእለሉ ደረጃ በፂሑ ፀላእ እውን ገለ ታክቲካት ቀይሩ ብካልእ ናይ ሕጊ መንገድታት እውን ክገጥመካ ጀሚሩ እተን ትንቀሳቐሰለን ሃገራት እውን ንሰላመንን ንውሽጣዊ ፀጥታን ክብላ ክፃባእካ ጀሚረን ብድሆታት በዚሒካ ሽዑ ስምዒት ዝፈጥር ኩነታት ኣብኪዑ እዩ ናይ ስምዒት ዘሕታለ ኣጋጢሙ እቲ ብስምዒት ዝነበረካ ምትእስሳር ሰዓቱ ኣእኺሉ ይዝሕል ኣብ ከምዚ ዓይነት ናይ ነጥበ መቐይሮ ሰዓት በሊሕ እንተኾንካ ቀልጢፍ ኢልካ ነቲ ዝነበረ ናይ ስምዒት ምትእስሳርካ ናብ ናይ ሓሳብን ፖለቲካዊ ፕሮግራምን ውህደት ኢኻ ትቕይሮ ትሰማማዓሉ ከተፍርዞ ትሰማማዓሉ ውራይ ፀላእ ዘይኮነ ክጥርንፈካ ዘለዎ ብድሕር እዚ ክትቃለሰሉ ዘሰማማዓካ ፖለቲካዊ ፕሮግራምን ኣተሓሳስባን እዩ ሽዑ ሓደ ክገብረካ ዘሎ ኣብኡ ኢኻ ክትወሃሃድ ዘለካ እዛ ዘለናያ መድረክ እምበኣር እዚኣ ኣብ ከምዚ ዓይነት መድረክ ኢና ዘለና ሕጂ ኣብ ናይ ምስግጋር መድረክ ኣለና ማለት እዩ ሕጂ እንታይ እዩ ኣብዛ ናይ ምስግጋር መድረክ ወዮ ቀዲመ ዝበልኩኻ ናይ ኣተሓሳስባ ናይ ርእይቶ ናይ እምነት ናይ ኣገባብ ቃልሲ ፍልልያት ኣሎ ናይ ፕሮግራም ፍልልያት ኣሎ ዝተፈላለዩ ርእይቶ ዘለዎም ሰባት እዮም ተኣኪቦም ዘለዉ እምበኣር ናበየነይቲ ርእይቶ ንርዓን ኣበየነይቲ ንሰማማዕ እንታይ ዓይነት ኣሰራርሓ ይሃልወና እንታይ ዓይነት ትካል ንመሰረት ኣብ ዝብል ሽዑ ትፈላለ ኣብ ከማይ ኢና ሕጂ ኣብዛ ናይ ስግግር መድረክ ኢና ሕጂ ኣብ ፈተና ወዲቑ ዘሎ ብርጌድና ሓመዱ ሕጂ እንታይ መፅዩ እቲ ነገራት ናይ ውራያት ጉዳያት እናብቅዐ ገለመለ ምስ መፀ እቲ ዝነበረ ናይ ስምዒት ሙቆትን ናይ ስምዒት ምትእስሳርን እናብቅዐ ምስ መፀ ኣገባብ ቃልስኻን ማእኸል ውህደትካን ከተመዓራሪ ምስ ዘለኻዮ ኩነታት ከተስተኻኽል ዘገድድ ኩነታት ተፈጢሩ እምበኣር ኣበየናይ ኣተሓሳስባ በየናይ ኣገባብ ኢና መወሃሃድ ኢና ማእኸል ንቕይር ኣበየናይ ፕሮግራም ኢና ብሓባር ንሰርሕ ዝብል ሕቶ ኮይኑ መፅዩ ገሊኦም ጠቕላላ ዝትካላዊ ዝኾነ ኣሰራርሓን ምጥርናፍን እንታይ ኢኻ ትብሎ ተሓታትነትን ግሉፅነትን ብዘለዎ ዲስፕሊን ዘለዎ ፖለቲካዊ ፕሮግራሙ ብዝነፀረ ውድባዊ ኣከያይዳ ክኸዱ ዘይደልዩ ሰባት እዚኣ ትኹርክሖም ገሊኻ ከዓ በሉ ሕጂ ናብቲ ንቡር ብስምዒት ዘይኮነ ብሓሳብ ዝተመስረተ ፖለቲካዊ ፕሮግራሙን ውዳብኡን ዘነፀረ ትካላቱ ዘደልደለ ቃልሲ ናብኡ ንሰጋገር ዝብል ሕቶ ይልዕሉ ስለዚ ኣብዞም ትካላውን ንጹር ፕሮግራምን ሒዝና ንቃለስ ዝብሉን ኖ ከምቲ ዝነበረ ብስምዒት ፍኑ ብዝኾነ ስምካ ኣይህብዋ እዮም ዘይምእኩል ትበሃል እታ ዘይምእኩል ሎሚ እኳ ኣብ ሎሚ በፂሓ ብደንበ ተቃውሞ መልክዓ ቀይራ እንድያ ዘይምእኩል ምዃን ማለት ከም ድላይካ ፍኑ ኮንካ ነናትካ ገዝኣታት በብሃገሩ ነናትካ ገዝኣታት ትፈጥር እሞ ሽዑ ከም ድላይካ ትኾነሉ ኩነታት ከም ማለት ገይሮም እንዲኦም ክትርጉምዋ ጀሚሮም ዘይምእኩል ምሕደራ ማለት ግን ናይ ዲሞክራሲ ኣምር ኮይኑ በቢ ዘለኻዮ ርእሱ ዝኸኣለ ምምሕዳር ይህልወካ ናይ ኣፈፃፅማን ናይ ውሳነን ስልጣን ይህልወካ ሓላፍነት ኣብ ዝባንካ ህሉ በብእዋኑ ዕላማታትን ናይ እንታይ ኢኻ ትብሎ ናይ ኣሰራርሓ መምርሒታትን ኣውፂኻ ክትንቀሳቐስ ትኽእል ግን ድማ ኣብቲ ዝለዓለ ከዓ ንኹላትካ በብቦትኡ ዘለኻ ከዓ ንኹላትካ ዘዋህድ ሓደ ማእኸል ከዓ ይህልወካ ኣብ መንጎቲ ማእኸልን ኣብ መንጎቲ ወሰንን ሚዛን ዝሓለወ ናይ ምምሕዳር ዝምድና ይህሉ ማለት እዩ ዘይምእኩል ማለት እቲ ማእኸላይ እዚ ንዓይ ድላዩ ክገብረና ኣይክእልን ዝብል ኣይኮነን እቲ ማእኸላይ ኣብ ልዕለይ ዝህልዎ መጠን ፅልዋዕ ኣይደልዮን እየ ፅልዋ ዝበሃል ክህሉ ኣብ ልዕሊ ኣይደልን እየ ምባል ማለት ኣይኮነን ዘይምእኩል ማለት
أمونغو تمأخلاين توسنن زن وسن زبلكا زلخو زن هاجرات مالتي تمأخلاين زبلكا زلخو خا جلوبالي أمونغو تي جلوبالين أمونغو تنشنافرن ويدم أمونغو تي نخلات كازت أمر مأخلاين أمونغو تي بز وسن زلون زهلو سلطان ميزانو خحلو مقبار مالتي زهلو ناي وفرتات مدباتن من محدار قدياتن ميزان زحلو كخون مالتي دعنبر تغلالا حنتي أنفر نبينا بدس بلا منقدي تخيد تحنتون بدس بلا منقدي تخيد كمو مالتها يكون بخوم زعوتك ألسون يلا حجي توم نزع عينت تكالا وأسرارها نزو ممخال زخا تكالاتين زدلدلو أب تكالات يزو مخال حجي إذا تكالات يخون تكالا وأسرارها بزتفلالي قال بقالو يدغمون يوم كالق ميلا خالق زرار بانا صاوعانم زتقمو نزع عينت تكالا وأسرارها زقاومو زلو أكلات مبار اتخمد الله كهون كان هاي مقصال تحتاتنا زيبلو ناي سميعت متأسسار ترح كقصل كامل لا يزتل عليه ازي علامو استفلالي خون خالي تخمو خبرو زقبرم زقددوم زلو خونتات تحدا ربحا خون خالي جبخا تحبت او جنزب ناي مقراي لمد حديركا كتعرض اللي خون كتكون تخيلها اتحدخا سلطان كخون خالي ناي من سلطان ناي تزل خايو مچم بعل سلطان ناي حنت ጨንፈር ኮንካ ዲዩ خنبر ምናልባት ናይ ሃገር ይኸውን ዝኽእል ግን ኣብኡ እውን ይጋገይሎ እምበር ናይ ሓንቲ ሃገር ስልጣን ክርከብ ዝከኣል ኣዝዩ ጽፉፍን ዝተናበበን ቃልሲ ካይድካ ነቲ ስርዓት ወይ ብሓይልኻ በንቂርካ ክትጉሕፎ ወይ ከዓ ብድርድር ናብተን ድሌትካ ወጢጥካ ከተምፅኦ ዘኽእል ቁመና እንተፈጢርካ ጥራሕኻ እታ ናይ ሃገር ስልጣን ናይ ምርካብ ተስፋኻ እውን ክትልምልም ትኽእል ተዘይኮይኑ በቲ ዝደልይዎ ዘለዉ እታ ዝብህጓ ስልጣን ተኮይና ባህጎሙንስ ብኡ ስልጣን ኣይርከብን ብኡ ስርዓት ክትቅይር ኣይከኣልን ዝብል ርእይቶ እዩ ዘለኒ ቴንክ ዩ ዮና ሓወይ እስኪ ብዛዕባ ናይ ግሎባል ተንኪፍካ ኣለኻ ብርጌድና ሓመዱ ኣብ ኣዲስ ኣበባ ምህላውካ እውን ናይ ግሎባል ናይ ኣዲስ ኣበባ ከመይ ኣሎ እንታይ ትዕዝብትኻ ካልእ ንእግረ መንገደይ ሓንቲ ትማሊ ፀሓፍካያ ነይራ ትማሊ كينفرس من أنتي ودوات عيدلينان لومي كينفرس من أنتي جلوبال عيدلينان صباح كا كينفرس من أنتي نملا سلطانات برجيدنا حامود وجلنا تبحطو يلكا تصحيف كامو اسكي مزتا أتا حيس كامل سلي من تاي خزيات تصحيف كا اوكي انت مسيلكا اب سرعات قدف يكون اب دنب تقاومو تماساسلت ميلاتات አለው ናይ ምክልኻል ሜላታት እዮም ኣብ ስልጣንካ ኣብ ረብሓኻ ሓደጋ ወይ ድማ ስጋት ዝኾነካ ኣካል እትከላኸለሉ ወይ ድማ እትግዝተሉ ሜላታት እዩ ተሓደ ስዋኣት እዮም ሻዕብያሲ ሓደ ሰብኣዊ ይኹን ዲሞክራሲያዊ መሰልካ ዝኾነ ጠለብ እንድሕር ኣቕሪብካ ብስዋኣት ጌርያ ክትግዝተካ ትደሊ ምርጫ እንተልካ ዲሞክራሲ እንተልካ ቅዋም እንተልካ ዝተፈላለዩ ነገራት እንተልካ ስዋኣትን ዶብን ገለበ ዝብሉ መከላኸሊ ሜላታት እዮም ዘምፁልካ እዚ ሃገር እዚኣ ናይ ሻዕብያ ወይ ድማ ናይ ህግደፍ ናይ በይኑ ሃገር ኣይኮነትን ናይ ኩሎም ዜጋታት ሃገር እያ ኢቭን ኣብቲ ነታ ሃገር ንምምፃእ ኣብ ዝተኻየደ ቃልሲ ዘይወዓሉ ጥራሕ እውን ኣይኮነን ኣንፃር እቲ ቃልሲ ዝነበሩ ምስ ዝገዝኣና ዝነበረ ስርዓት ደርጊ ዝነበሩ ግን ድማ ደቅታ ሃገር ዝኾኑ ዜጋታት ንዓኦም እንትምልከቶም እያ ኣብቲ ዝነበረ ታሪኻዊ ኸይዲ ጌጋ ነይርዎም ዶ እወ ነይርዎም እዚ ጌጋ እዚ ግን ሃገር ከስኖም ዝግባእ ጌጋ ኣይኮነን ዜጋታት እዮም ሕጂ ንኹሉ ኣብቲ ቃልሲ ዘይተሳተፈ ጥራሕ ዘይኮነስ ኣንፃር እቲ ቃልሲ ዝነበረ ወዲ እዚ ሃገር ዝኾነ ንኹሉ ብማዕርያ ትግባእ እዚ ሃገር እዚኣ ናይ ዜጋታት ማዕርነት ይሃሉ ናይ ዜጋታት ዲሞክራሲያዊ ማዕርነትን ሓድነትን ይሃሉ ዝኣመሰሉ ሕቶታት እንተልዒልካ እዚ ሃገር እዚኣ እኮ ሃገር ሰማዕታት እያ ሃገር ስዋኣት እኮ እዞም ስዋኣት እዚኦም ክስውኡ ከለዉ እኮ ኣብቲ ቃልሲ ነበርካን ኣንፃር እቲ ቃልሲ ዝነበርካ ገለመለ ዝብሉ ዝባን ስውኡ ዶ ዝባን ሰማዕታት ዶ ገለመለ ዝብሉ ዝድህሉ ክትሓስብ ዘይገብሩ ክትመራመር ዘይገብሩ መገዘቲ ሜላታት ይኽተል ሻዕብያ ብተመሳሳሊ ደንበ ተቃውሞ ድማ ብፍላይ ሕጂ ዝመፅእ ዘሎ ምዕባለታት እዩ ዝኾነ ፍሉይ ሓሳብ እንድሕር ኣልዒልካ ነቲ ቃልሲ እውን ተገምጊምካዮ ብኹውንነት ደረጃ ዋጋ ኣለዎ ድዩ ነካይዶ ዘለና ቃልሲ ንክኽተሎ ዘለና መንገዲ ኣገባብ ቃልስና ዋጋ ዘውፅእ ድዩ ዘርብሕ ድዩ
تندلي لوط زمصدي صبوق دن خيد علينا برجيد حمدو بحقنا بعدنا خاطونا نتندلي عينه لوط خمصالنا نيخلو نغمغم مسكنتيلكا برجيد حمدو كو معات واغا زتخفلي منسيا زخفلنا لكو كمي يركع خاصخا كم زتبلنا قليب لك مالتي تماساسي لندو شعبيا وسنتي حطوتاتن تقريب كلا سواتن قدميت وي دما لعلاونت قدميت غيرا انت خدام انت تقلام تبلكا برجيد حمدو خا وسنت زغونو استراتيجيكاو حطوتاتن تقريب كالو واغا زتخفلو قالسكو يبلكا برجيد حمدو قوم نجر كسرح انت زيتي يلو برئيتو ببروجرام بامنتون فلسفنون اتندليو لو تخمص زي كل حيل انت خوينو اينوم لخون كل انت لو خلي يزلو بقى اخترفت له بقى اجاباب قالسنا نغير ازو دابه زو واغا يبلو حدا ودابه واغا زهلو مچم بزقمطم علاماتاتن برايو ببروجرامو واغا زهلو ومبر بزو خفلم سوات يكونن واغا زهلو زياتا ساينساويت ملكي بزا ملك عزيا تمازينو فوقيسو يو ترخيبو فوكيس حيل خا تندلي لو تخمص سلازيكل وي كرازن نغبرو وي برزين حيل نتكايون تيلكا تخكل يخازلخ شعو ابزي نطبزي سوون استخفلو واغان زل المخنيات يبلكا سوات متكات علامه خيكون تعلامه نمسخع مسوق زلو دامبر متكات علامه نخون يكون زسوق زلو هجي شعبيها يكون دنب تعومو كم عين التماساسالي نغرات تري قال اذا تقمو ميلانتاي ابل علزاناي سوات حنتي نابزا هجي زبلكان يخمصكا انت يا تخالخا كاين فرس كفرسونا دليو اب هغدف كم تبلكوخا استراتيجيكاوي ناي ديمقراسن مسلن حطوتاتن تقريبكا ناي لوط حطون تقريبكا لوخ بعداويان كفرسنا زدلي كحدام عصوب طلام صار قالسنان صار هاجرنتنان صار لولاونتنان زبلو تهرقا يشفنك كتفرسنا اخدلي خايز بلك بدفون اسخا حتى زقربك حطو ديمقراسي حطو مسل حطو لوطي حطو لعلنا حقي نزي اخ حدا بيلو كفرسنا دليو بلك كابوشطون حطوتات تتلعيلو ناب كمز انت نسغاغر قواماو هاجر انت نغبر ديمقراسياو سرعات انت نتكل زبلو حطوتات زلعلو سبات نو قدم كندلدل علينا قدم زخونه هاجر يزقدم هاجر قدم كل ነገር هاجر كيتفرس قدم نز هاجر ندلدلا نستو قسيلنا نركبلو اب كال هنصت هاجر ينازلنا ام كلخال هاجر ينازلنا غروفو እንደዚህ كيفرسنا هاجر ندو كيتفرسو يزبلك اب برجيدنا حمدو خا تماساسال زخونو وسنتي مدرخ صلبوم ناي لوط حطو ناي تكالن تكالاونتن ناي حقن حقاونتن ناي بوليتيكاوي بروجرامن اتحاساسبان نصرت حطوتات انت حديدكا ناي تحتاتنتن غلوصنتن حطوتات انت حديدكا كتفرسنا دلي خبلخ وي كاين فرس نصلا بكوين خفت يبلخا نابنت حد غزي انت يبلون نيرو ابزني اديس ابا زنبر سيمينار مسرت غير رئيتوتات مسعمتكو انت فراسي ازس ام ميديا زرغي خيام مونت اختكم نصلا عينا دي خذا حبريتا خطبو دليخا ازياس نصلا يتتقم حبريتا كمان يكونت نتقالس تهنس ازين كغبرا نيرو ازين غوديلن تحريلكا صلا خابن وسيدو زتقملا ولا حنت ربح يلا صلاي منالبات قصالي زخونو استراتيجيكاو مدباتكا تلمتاتكا بلاناتكا كستور زلون بلاناتكا اندحر نغيركايو مسطيرا باخين كالخ تبال تخلي انت زي كوينو ግን اب حفشاوي اب ناي بوليتيكاوي ጉዳያት ማለት اب ناي بروجرامካ ناي اتحساسبا ناي ودادبا ناي تكالاو سرارحا ناي متئتታው حطوታት كم اجندا خوينو ما ميديا ختماغوتلو من كتزاربلو من مخال ማለት ዝተፈጸሙ ጉድለታት ام ميديا مصيخ ختزاربلو مخال ማለት نصلاي مسطيرا ركيبكاس نتتكال كتفرسو مخال ማለት አይኮንም ወይ ናብ ሓደጋ ፍርሰት መቅላዕ አይኮንም ካለ እቲ ሓሳባትቲ ርእይቶታት ام ميديا مسبጽخስ اب ميديا ዝፍታሕ ነገር የለን አባይታ እንዶ ተዛራረቡ አውሽጥ ቤትኩም አፍታ ዘለኹም ማዘይ ተዛራረቡ ام ميديا ዝፍታሕ ነገር የለን ናብ ميديا ሓሳባት ተምጽእ ክትፈትሖም አይኮንካን ሰባት ክፈልጥዎም ኢኻ ተምጽእ መጀመርያ ይፍለጥ ዘለኻይ ኹነታት ይፍለጥ مستفلت سب اخل ግንዛበ አፍቱ ጉዳይ ምስ ወነነ መፍትሒ በብዘለዎ ይደሊ መፍትሒ ከይመጽእ ዝዕንቅጽ አካል ተለኻ
كل سبس فلتة نتزعنك في زول أكل سقطي فترة له أب فلتة تستمسرته سقطي أب فلتة تستمسرته مفتحي كما تسمع أنتي حفاش نغفلتي خا نجراتنا ميدياتهم صمبر أو مفتاح أخسر كبير كايكون كان حجي فلاسي تقوموا مالتي أبز ما مفتح اللوري خينو أميديا زفتح شجر كويلني يقول من كفتحنا ميديا متيو كفلت أمبر حجي إذا أتوم كم ناي مفراس سقوم تتاتي يريقوا مالتي خمسيوم عينت نقرات هاي تلعيل نام ميديا تقربو كي تفرسونا كنفرسينا كي نفرس تمحتميلنا قلتات نتلون قاليو عيننا صيدنا نحلفو قاليو خاوشتنا تزاراريبنا نفتحيو إذا أنا حاسوتيا إذا أنا إلي أبيا إيرتراو خستو على زلوا أوشتنا ندو نقبرو تبهال زربا أنا إلي أبيا أيتك العنن بيا نقص ألون كدنا قركا كدربشكا كتالكاس عدل نرهبني مبالي زي قال بقالا أوشتنا ندو نقبرو أوشتنا ندو نزاراربو أوشتنا ندو نفتح يتول زربا كبلت ألكا تعمت اللي جنزي خمسيوم عينت دحورات زخنو مخالفات سجيركاتهم حقتات كتزاربو مس جمركا نايلو طلبات مس قربكا كفرسونا دليم يبلو خاملت حجي تا صحفتي تحجز قبروا زلو نمغلاصيا تازريا زلخو ابزي ناي قالسي مدرخناسي زريو زلخو ناي مدنغار ميلاي بخمس منقددو غلاص بزخونه ملكعو خقمط اي خيلي لي قميتيا كينفرس ودبات هيدليانا نيبهال نيو نحنا ودباتنا ابو دبات نوح امز جبرنا سباتنا ابو دبات عقر هابتلو ودبات ايد ما عندين زدله نابتي زدله مدرخ هيبطحان تي ندلي عينت لوطي خمس اي كالان اب غزيان وي كالان كم زي حجنا عها زغاطمك زلو بدو እንዳሉ ገጥ እስኪ ዮኒ እዚያ እዛ ናይ ውድባት ምናልባት ሕጂ ከይን ሕዞም ነዊሕ ከይከውን እዛ ናይ ውድባት ግን እንታይ ነይሩ ኣብ ቅድም ሕጂ ብፍላይ ኣብቲ ስኹም ዝነበርኩሞ ኣብ ናይ በዓል ስምረት ኣብዚ ኸብር ጊድና ሓሙድ እንታይ እዩ ዘሎ ትን ውድባት ካብ ሓቂ ይሰርሐኒ ዋላ ሕብረተሰብ እዩ ዘይሓገዘና ብዝብል ዛዕባ ምናልባት ክንምለሳ ኢና እዚኣ ግን ሎማዓንቲ ግን በዚኣ ንዛዝማሞ እታ ናይ ውድባት መደብ ሰሪዕና ክንምለሳ ትሓየ ፅቡቅ እዋ ሕጂ ከይንፈርስ ውድባት ያቅረባና ዝብል ርእይቶ ክነግረካ ደሊ ነዊሕ እዋናት ውድባት ናይ ካሉ ኣይፈልጥን ግን ፈተነታት ከም ዝገብራ ፈልጥ እየ ስለንቀራረብ ምስተን ውድባት ኣነ ዘለኽዎ ውድብ ክቀራረብ ብደረጃ መሪሕነት ዘለኽዎ ውድብ ምስ ብርጌድና ሓመዱ ተቀራሪቡ ተመላሊኡ ክቃለስ ፈተነታት ጌርና ኢና ብዕሊ ሓፋሽ ዝፈልጦ ፈተናታት ኣሎ ዘይፍለጥ ፈተናታት እውን ኣሎ ተቀራሪብና ኣብተን ዝመላልኣና ተመላልኣና ክንቃለስ ዘኽእለና ጠለባት ሓሳባት ሒዝና ቀሪብና ኢና ካልኦት እውን ከምኡ ይገብሩ ርእይቶታት ይህቡ ገለመለ እዘን ውድባት እዚኣተን ኔውበልወን ሕሉፍ ሓሊፎም ውድባት መቅራብስ ይትረፎሞ ብርጌድና ሓመዱ ንባዕሉ ናብ ሓደ ስጡም ፖለቲካ ውድብ ክሰጋገሩ እውን እምበኣር ኣለዎ እንድሕር ምስ ውድባት ዘይተቀርቡ ኮንኩም በሉ ንስኻትኩም ናብ ሓደ ውድብ ማዕብሉ እንተልካዮም ከዓ ኖ ውድባት እንታይ ጌረን ርኢና ሕጂ ባእሶም ምስቲ ሳይንሳዊ ዝኾነ ኣሰራርሓ እዩ ምስ ውድብ ዝበሃል ኣምር ኮይኑ ባእሶም ከይተወደብካ ከዓ ተዕውት ቃልሲ የለን ተወዲብካ ኢኻ ቃልሲ ተዕውት ከም ሓደ ጋሻ ውሕጅ ኮንካ ሓደ ሽዱሽተ ተብሎ ስርዓት ክህሉ ክእል እዩ ማዕበል ኮንካ ሱዳን ከምኡ ጌራ እንታይ ረኺባ ዝተፈላለዩ ሃገራት ማዕበል ኮይኑ ዝመፀ ናይ ህዝቢ ማዕበል መንግስታት ፀራሪጉ ሒዝዎም ከይድ እዩ ግን ንባዕሉ እውን ጠፊኡ ሒዝዎም ይጠፊኡ እቶም መንግስታትን እቲ ዝተሓስበ ናይ ለውጢ ሓሳብ ድዩ ብማዕረ ዝጠፍእ ብከምዚ ማዕበል መንግስቲ ጥራሕ ኣይኮነን ጠፍእ ናይ ህዝቢ ባህግታት ሆ ዘበሉኻ ዕላማታት ዋጋ ዘኽፈሉኻ ራእይታት ንሳቶም እውን እዮም ምስ መንግስቲ ዝጠፍኡ ብማዕበል ንዖም ዝትክእ ሓሳብ ሒዙ ስለዘይኣቱ ማዕበል ማለት እዩ ስለዚ ወይ ምሰን ውድባት ማሕበር ስራሕሉ ሓደ ፍሬምወርክ ይስራሕ ወይ ድማ ኖ ኣይንቀርብን ተፀይናኩም ኢና እንተልኩም ከዓ ንስኻትኩም ናብ ውድብ ማዕብሉ እንተልካዮም ምስ ውድባት ጥራሕ ዘይኮነ ምስቲ ውድብ ዝበሃል ኣምርን ስርዓትን ምስቲ ትካላዊ ሰራርሓን ስለዝኾነ እቲ ፀገሞም ኣሚኖ ተረዲኦም ዶም ከይተረድኡ ምስኡ ስለዝኾነ እቲ ባእሶም ይቃወሙኻ ማለት እዩ ኖ ይብሉ ሕጂ እምበር እንታይ ኮንኩም ከይንፈርስ ይብሉ ካልእ ሓሳባት ተቕሪብካሎም ትካላት ንእቱ እንተልካዮም ከይንፈርስ ምእንቲ መጨረሹ እንታይ እያ እታ ከም መደምደምታ ዘቐመጥኳ እምበር ሽዑ እንታይ ትኸውን ከይንፈርስ ምእንቲ እዚ በቃ ንሕና ኩሉ ስልጣናት መሊእና ጎብለል ኮይና ንውፃእ
كبلو نعمات ساعتها زربا اندحر كلهم علو زبحلو ناي قالسي تفتينو ما بزعالم استعوتو ناي قالس غابابات ما انت خيني فرس انبلنا تبلو من تلخا اتا زربا شعو قلص تمص انا بزي تحتاتنت بفنو زخونه فالولنت انا ጎይታኻ ኮይነ ክቅፅል ኣለኒ ማለት ትኸውን ማለት እዩ ሕጂ ንሱ እቶም ሰባት ሽፋኖም ዝጥቀሙሉ ነቲ ከይንፈርስ ዶ ከይንዕንቀፍ ዶ ውድባት እንታይ ገይረን ቅድሚ ሕጂ ገለመለ ውድብ ለውጢ ከም ዘምፅእ ኣብ ዓለም ርኢና ኢና ሕጂ ምስ ውድባት ኣይኮነን ፀገም ምስ ምውዳብ ምስ ብስርዓት ምኻድ ምስ ግሉፅነትን ተሓታትነትን ምህላው እዩ ፀገም ዝመፅእ ዘሎ ገሊኡ ብግርህኑ እዩ ብዘይ ምፍላጥ እዩ ብዘይ እኹል ንቕሓት ኣብ ፖለቲካ ብዘይ ምህላው ገሊኡ ግን ተሓታትነትን ግሉፅነትን ዘይብሉ ናይ ሓፋሽ ምትእኽኻብ ተጌርካ ናይ ሓፋሽ ፀጋታት ብስም ቃልሲ ክትምጅርጥ ጅባኻ ክትሕብጥ ዘኽእል ዕድል ኣሎ ካብኡ ሰጊርካ ከዓ ፖለቲካዊ ስልጣን ናይ ሃገር ብዓብላልነት ክትብሕት የኽእል እዩ ዝብል እምነት ስለ ዘለዎ ቴንክ ዩ ዮኒ ምናልባት እታ ናይ ኣዲስ ኣበባ ናይ ግሎባልን ኣብ መንጎ ስለዝኣተውካ መስለኒ ኣቢልካየን ንዕአን ኣልዕለን እሞ ብጌርና ንወድእ ግርም ኣብዚ ኣዲስ ኣበባ ጨንፈር ካብ ዝምስረት ሌላ ኣለና ቅርበት ኣለና ንሕና ኣብዚ ናይ ኣዲስ ኣበባ ሰሚናር ጥራሕ ይኮንና ናብ ብርጌድ ንሓመዱ ጨንፈር ኣዲስ ኣበባ ተቀራሪብና ቅድሚኡ ካብ ምስረትኡ ጀሚርካ ናትና ኣበርክቶ ነይሩ ብዝፍለጥን ብዘይፍለጥን ምክንያቱ ኣብቲ ምስረታ ናይ ዝጨንፈር ዝስ ኣባላት ናትና ኣለዉ ናይ ካልኦት ውድባት እውን ክነብሩ ክእሉ ግን ፍሉጣት መስረት ናይ ዝምንቅስቃስ ኮይኖም ኣባላት ስምረት ተሳቲፎም እዮም መስረቱ ኮይኖም ማለት እዩ ሕጂ ካብኡ ጀሚርና እዩ ነዊሕ ብሓባር ኬድና ምዝብ ዘሎ ጨንፈር እምበኣርከስ ካብ ዝቐረበ እዋን ድሓር እንታይ እናተዓዘብና መፂና እዚ ጨንፈር ተመስሪቱሎ ጉባኤ ከይገበረ ናቱ መራሕቲ እውን ተቐሚጦምሉ ተዓዚብና ማለት እዩ እቶም ካብ ደገ ዝመፁ ሓይሊ ዕማም ገለ ዝበሃሉ ነቲ ዝሓለፈ ሰሚናር ዝነበረ ጉድለታት እውን ኮነ ኢሎም ክፍፀም ዝገበሩ ኣካላት እቶም ኣብዚ ዘለዉ መሰረትን ኣባላት ኣባይታ ዘለዉ ሶሪ ያሬታ ኮነ ኢሎም ክፍፀም ዝገበሩ ወይልካሞ እንታይ ማለት እዩ ኮነ ኢሎም ክፍፀም ዝገበርዎ እቲ ዝተፈፀመ ጌጋታት ሽዑውን ነይሩና ሓበሬታን ግንዛበን ነይሩና እዩ ሕጂ ከዓ ብዝበለፀ መልክዑ እውን ተራጉይዱ ኣሎ እቲ ዝነበረ ኣነ ሓደ እዋን ዝጠቐስክዎ ጉድለታት ብዘይ ምፍላጥ ዝተገብረ ጉድለታት ኣይነበረን ኮነ ተባሂሉ ዝተገብረ ጉድለት እዩ ነይሩ ኣብ ኣዲስ ኣበባ ዘሎ ኩነታት ንስኻ ናብ ድላይካ ተማእዝኖ ኩነታት ምእንቲ ክኸውን ዓቕሚ ዘለዎም ሰባት ከይቀርቡ ዲስፕሊን ዘለዎ ንጹር ኣሰራርሓን ትካላዊ ካይዳን ምእንቲ ከይህሉ እቶም ኣባይት ኣብ ኣዲስ ኣበባ ዘለዉ መንእስያት ከዓ ነቲ ዝመስረትዎ ቃልሲ ዋናታቱ ኮይኖም ብናቶም ነፃ ሕርያ ዝሓረይዎም ብዝሓረይዎም ብጉባኤ ቢሎም ብዝመፁ መራሕቶም ክምርሑ ዘይኮነስ ብደገ ዝመፁ ምናልባት ኣብቲ ደገ ምንባር ዘሰልቸዎም ክኾኑ ይኽእሉ ይፈልጥን ግን ብደገ ዝመፁ እሞ ኣብዚ ጎይቶት ናይ ተቃልሲ ኮይኖም ክኸዱ ዘኽእሎም ኩነታት ንምፍጣር ናይ ምንፃልን ናይ ምንፃግን መስርሕ እዮም ተኸቲሎም ሕጂ ሓደ ግዜ ከቕርቡና ይከኣሉን ኢለ ተዛሪበ ነይረ ኣድላይ እንተኮይኑ መን እዩ ከቕርበና ዘይከኣለ ክዛረበሉ ይኽእል እየ ኣብ ቀፃሊ እውን ክኸውን ይኽእል ግን ብዕላማ ሲ እንታይ ክብለካ ደልየ እቲ ኮኔልካ ተባሂሉ ዝተገብረ ዝብለካ ዘለኹስ ሰሚናር ክካየድ ከሎስ ክስቶን ከይመፁና ተባሂሉ ስምና ተረቂሕና ነርና ኢና ኣብዚ ናይ ኣዲስ ኣበባ ኣነ ሽዑ ነገራት ተባሊሖም ካልእ ዘይመልክዑ ምስ ሓዘ ሰብ ኣክንዲ ክርድአና ዝፍትን ከም ዕንቅፋት ክርኢ ዝጀመረ ሰብ ስለ ዝበዝሐን ዓውዓው ምስ በዝሐ ድሓን ዝግ ምስ በለ ቀስም ምስ በለ ብዝሰፍሐ መልክዑ ገምጋም ኣብ ንገብረሉ ክንዛረበሉ ንኽእል ኢና ወይ ኣብ ሓደ መድረኽ ከም መምሃሪ ከነቕርቦ ንኽእል ኢና ኢልና ዝቐነስናዮ ነገር ነይሩ እዩ ዘትረፍናዮ ኩሉ ተዛረብኩም እኳ ኣነ ኣብቲ ናይ ሚድያታት እውን ቀኒሰ እየ ተዛሪበ ሓደ ልቢ ዕብዮም እውን ቀልጢፎም ምልስ ኢሎም ሲ ዕሪ እንተበሉ ኢለ ዕሪ እንተበሉ ሽዑ ምሶም ኮፍ ኢልና እዚአን ጌጋታት ነይረን ኮኔልካ እየን ነይረን ገሌልና ገምጊምና ክንፈትሖ እንተኽኣልና ብዝብል ማለት እዩ ድሓር ግን ኣብ ዝቐፀሉ እዋናት ግን ጠቕላላ ናይ ጣዕሳ ይኹን ናይ ምእራም ምልክት ከም ዘይብሎም ገና ሕጂ እውን የታልሉና ወይ ኣእሚኖምና ከም ዘለው ተረዲኦም ከም ዘለውን ናይ ምእራም ድሌት ከም ዘይብሎምን ምስ ፈለጥና ግን እታ ክዝረበሉ ኣለዎ ናብ ዝብል ሓሳብ በፂሐ ማለት እዩ ብሓፈሻ ሕጂ እንታይ ክብለካ ደልየ
እቲ ዝነበረ ናይ ዓዳምን ተዓዳምን ገለ ዝበሃል ከምኡ ይኮነን ናይ ዓዳምን ተዓዳምን ጉዳይ እውን ኣይነበረን እቲ ምዕዳም ከም ዝግባእ ንትካላት ትካላዊ ዕድመ ከም ዝግበር ከም ሓፋሽ ኣብ ሚድያ ከም ዘይእወጅ ብትካላዊ ዝኾነ ኣገባብ ኣጀንዳ ነጊርካ ኣብዝን ኣብዝን ዛዕባታት መደብ ስለ ዘሎ ኢልካ ከም ዝዕደም ነጊር ቅድሚ ሕጂ ኣይደግሞን ኪኒኡ ዝሰገረ ግን ክስቶን ከይመፁና ተባሂልና ዝተጠቐስናሉ ኩነታት ኣሎ ናይ ነፍሰይ ክገብር ዮናስ ኣሸብር ኣብዛ መድረክ ዝኾነ ይኹን ዕድል ከይወሃቦ ኣብቲ ምድላው ሰዓት ኣብቲ ክሳናዳእ ከሎ ተኣኺባሲ ኣብቲ መድረክ ዕድል ተዋሂብዎም ርእይቶኦም ዘካፍሉ ሰባት ሓሳብ ዘቕርቡ ሰባት መደረ ዘቕርቡ ሰባት ክንፀሩ ከለዉ ኣብኡ ተጠቒሰ ነይረ ገለ ሰባት ዮናስ ካሎ ብዝብ ቀረባ ንዑ እውን ዕድል ተንህቦ ገለ ዝብል ሓሳብ ዘቕርቡ ሰባት ነይሮም እዚኣቶም ዝረኸብዋ ምላሽ ሜትና ንርከብ ናብ ኣቢሉስ ኣይቀርብን ዝወሃቡ ዕድል የለን መንፍለጡ ኢልኩም ተባሂሎም ማለት ሕጂ እዚ ብጌጋ ዝተሰርሐ ይኮነ ሕጂ እቲ ዘቕረብዎ ምክንያት እንታይ እዮኒ ስለምንታይ ብፍሉይ ክትቀርብ ዘይደለዮ ኢኻ ከምቲ ኣቐዲመ ዝበልኩኻሲ ምናልባት ንሕና ኣብ ሕማቕ ሰብ ስለ ዝኾንኩ ዶ ክኸውን ክእል ኣይፈልጥን ሕማቕ ሰብ ዘይምዃነ ኣነ ንባዕሊ ኣነ ዝፈልጣ ኣነ ተቓላሳየ ነዊሕ ዓመት ኣብ ቃልሲ ፀኒሐ ኣብ ውዳበ ፀኒሐ ትካላዊ ሰራርሓ ፈልጥ ልዕልና ሕጊ ከም ኣምር ፈልጥ ፖለቲካዊ ፕሮግራም ፈልጥ መትከል ይፈልጥ ስለዚ ኣነ ኣብቲ መድረክ ፖለቲካል ሳይንስ እውን ተማሂርካ ኢኻ هو already فلي ነገር ኣይኮነን ብዙሕ ሰብ ዝመሃሮ ብዙሕ ሰብ ዕድል ተረኺቡ ክመሃሮ ዝኽእል እዩ ፍሉይ ዕድልቲ ይኮነን ኣይ ኖ ትዘረባ ካብ ትህቦ ርእይቶስ ካብ ባዶ ከም ዘይብገስ መጽናዕቲ ከም ዘለዎ ትምህርቲ ከም ዘለዎ ንምሕባር ቀጽል ያ ክኸውን ይኽእል ኮማ ሓሲቦም ክኾኑ ይኽእሉ ብሓፈሻ ካልኡን ምናልባት ድላይና ንገብረሉ መድረክ ኣይክፍጠርን እዩ በዓል ንሶም ብጋንኡ ብሕጂ እንድሕር ኣቕሪብናዮምሲ ከም ድላይና ንገብሮ ኣሜን ጥራሕ ዝብል ሰብ ክንፈጥር ኣይንኽእልን ኢና ኢሎም ክኾኑ ይኽእሉ ከምዝን ክንገብር ኢና ኣሜን እዝን ኣሎ ኣሜን ዝብሉ ዓይነት ሰባት ኣምለኽቲ ምእመናን ክንፈጥር ኣይኽእሉናን ከም በዓል ዮናስ ዝኣመሰሉ ሰባት ካብ ዝብል እምነት ክኸውን እውን ይኽእል ኣይሕልፉናን እዮም ካብ ዝብል እምነት ክኸውን ይኽእል ከይመፁና እዩ ተባሂሉ ሕጂ ኣብዚኣ ጌጋ መልእኽቲ ከይተሓልፍ ናብቱ ኣዳራሽ ናብቲ ኣኼባ ዝገበርናሉ ዝተገብረሉ ኣዳራሽ መፅዩስ ተሳታፊ ከይኸውን ከልኪሎም ኣይኮንኩን ዝብል ዘለኹ ኣብተን መድረክ ምሽ ነይረን ሰባት ተነፂሮም ነይሮም ስፒች ዝገብሩ መደረ ርእይቶኦም ዘቕርቡ ገለ ሰባት ምስኣቶም ሲ ንሱ እውን ሓሳቡ ከካፍለና ዝብሉ ሰባት ነይሮም ከምኡ ሕቶ ዘቕረቡ ኖ ኢሎሞም እየ ዝብል ዘለኹ ስለዚ ከምኡ ነይሩ እዚ ኩሉ ሕጂ ንምንታይ እዩ ዝነግረካ ዘለኹ መሲልካ ኣብዚ ኣዲስ ኣበባ ክመፁ ከለዉ ነዛ ኣዲስ ኣበባ ከም መፃወቲት ካርታ ክጥቀሙላ ባይታ ወሪድና ዝብል ዝና ሆሆ ፈጢርካ ከምቲ ውሽዑ ነበረ ተሻላለም ገለመለ ከምኡ ዓይነት ባይታ ፈጢርካ እንተስ ገንዘብ እንተስ ስልጣን በሽበሽ ክኸውን ኣብዚኣ ኮንካ ክትምዝሕቕ ድላይካ ትገብሮ ከም ድላይካ ተማእዝኖ መድረክ ክትፈጥር እዩ ነይሩ ብዓቕሚ ደረጃ ኣብ ኣዲስ ኣበባ ዘለዉ ዘለና ክሊ ዕድመ ኣብቲ ብርጌድና ሓመዱ ብምሉኡ ትዝበዝሐ ኣብ ዕድመ ዒስራታት እዩ ካብ 17 በቃ ናእሽቱ መንእሰያት እዮም ዘለዉ ደቂ 17 18 19 20 25 እናበለው ንቕፅል ማለት እዩ ሕጂ መንእሰያት እዮም እኹል ተመክሮ ዘይረኸቡ ብሰንኪ ዓድና ዘሎ ሕማቕ ስርዓት ክመሃሩ ይኹን ካልእ ዓይነት ብዝተፈላለየ ፖለቲካዊ ዓቕሞም ክብ ከብልሉ ዝኽእሉ ዕድል ዝሰኣኑ እዮም ከምኡ ኢሎም ይግምቱ እዮም ይግምግምዎ እዮም ንሳቶም ከዓ ስለዚ ብቐሊሉ ነዚኦም ናብ ድላይና ንዝውሮም መጣልዒ መንእሰያት ሒዝና እቲ ንደልዮ ፀቢብ ረብሓ ከነዕውት ንኽእል ኢና ዝብል እምነት ሒዞም መፅዮም ስለ ዝነበሩ እዮም ዝብል እምነት እዩ ዘለኒ ስለዚ ኣብዚ ኣዲስ ኣበባ ምስ መፁ ዘይተፀበይዎ ፀኒሕዎም እንታይ ዘይተፀበይዎ ፀኒሕዎም ስሩዕ ዝኾነ ዝሓሸ ኸማን ጉባኤ ክንገብር ኢና ብጉባኤና መሪሕነትና ንመርፅ ባይቶ ኣለና ፈፃሚቱን በይኑ ከም ድላይ ዝገብረሉ ኩነታት የለን ዓበይቲ ውሳኔታት ኣብ ባይቶ ይውሰኑ ኣብ ባይቶ ዝተወሰኑ ከዓ ፈፃሚ ኣካል ይፍፅሞም እዞም ባይቶን ፈፃሚትን ከዓ ብጠቕላላ ጉባኤና ኢና ነቑም ዝብሉ መትከል ዘለዎም ዝርድኡ ሰባት ፀኒሖሞም ኣብዚ ኣዲስ ኣበባ እቶም መንእሰያት ብጣዕሚ የድንቖም እያ ንፋዓት እዮም ናይ ኣዲስ ኣበባ ምስ መዓት ሃጁጃ ምስ መዓት ፀቕጢ ምስ መዓት በለካለ ከዓካ ንዕኡ ደው ኢሎም ፀይሮም ናይ ገሊኦም ዝና ናይ ገሊኦም ቶም ዝመፁ ጋሽ ዝና ዘለዎም ሰባት እንዲ እቲ ዝና እውን ዝፈጥረልካ ተፅዕኖ ኣሎ
نتزناون مكيتهم اتزنا خفطرو زخل ناي سبات ناي مأمانن ناي مسقاطن بدهوتاتون سغيروم نحنا ناي بعلنا ملو قمنا زلو مريحነት አለና ባይቶ አለና استفعلالو ክፍልታት ከም ማሓደርን ማዓልታዊ ዕዮታት ክፍጽምን ዝኽእል ናይ ባዕልና ፈጻመ አካል አለና ብጉባኤ ዝመጸ ዮም ዝብሉ ዘለው ሕጂ تا ጉባኤ ብርግጽ ድሕርታ ናይ አዲስ አበባ ሰሚናሪየም ገይሮማ ቅድሚኡን ነይሩ ግዝያዊ ከምዚ ከም መሰጋገሪ ግዝያዊ መሪሕነት ኣብ ሓደ መድረኽ ፈጢሮም እዮም ጉባኤ በለሱውን ብድሕሪኡ ግን እንታይ ቶም ካብ ደገ ዝመጹ ሰባት ስልጣን ተባቂሎም እዮም መጽኦም ገሊኦም ሲ ኣብ ወንበር ክኾኑ እዮም መጽኦም ኣብዚ ናይ አዲስ አበባ ጨንፈርስ ኣነ ላዕለዋይ መራሒ ኣነ ኣብ ወንበር ኣነ ምክትል ክሱ ኢኻ ከምዚ ክሱ ኢኻ ከምዚ ዝበሃል ምክፍፋል ኣብ ኣእምሮኦም ወዲኦም እዮም መጽኦም ድሓር ናይ ሙሻም ኩነታት ምስተፈጥረ ኖ ጉባኤ ብሕጂ መጻሎ ብታ ጉባኤ ናይና ቋሚ ስሩዕ መሪሕነትና ነቁም ምስበሉ ቶም መንእስያት ስምባደ ተፈጢሩ ማለት ታይ ይኹም ትብሉ ዘለኹም ገለዛ ዓይነቱ ንሕና ቋይና ዝመስመር ከፊትና ንሕና ቋይና ምስ መንግስቲ ኢትዮጵያ ዝምድና ብድፍረት ዝመሰረትናሉ ገለመለ ዝብል ተኣኻትብሎ እዚ ናይ ዓዶኽዶ ክበሎ በቃ ፈኸራ ዛ ዓይነቱ ከምኡ ተራእዩ ነዚ ዓይነት ፀቕጥን ሸርሕን ፀይሮም ዞም መንእስያት ውርዙይ ዝኾነ ጉባኤ ኣካይዶም ኣብዚ ቀረባ ግዜ ጉባኤ ኣካይዶም ባይቶ መሪፆም ካብቲ ባይቶ ከዓ ፈጻሚ ኣካል መሪፆም ሕጂ እውን ግን እቲ ፈጻሚ ኣካል እንታይ ይግበር ኣሎ እቲ ዓይነት ፀቕጢ ይገጥሞ ኣሎ ብዚ ስልጣን ዝለዓለ ስልጣን ናይ ጉባኤ እዩ ኣብ መንጎ ጉባኤታት ዘሎ ዝለዓለ ስልጣን ከዓ ባይቶ እዩ ባይቶ ዝወሰኑ ውሳኔታት ዘፈጽም ከዓ ፈጻሚ ኣካል ስለዚ ዝለዓለ ስልጣን ናይ መዓልታዊ ዕዮ ናይ ምምሕዳር ናይ ምፍጻም ዝለዓለ ስልጣን ዝሓዘ ኣካል እቲ ፈጻሚ ኣካል እዚ ፈጻሚ ኣካል ግን እቲ ኦፊስ ከማን ኣይወነናን ዘሎ ዞም መንእስያት ዝሕልፍዎ ዘለዉ ብድሆን መከራን ብጣዕሚ ዘሕዝን ኣነ በቀረባ ምሶም ስለ ዘለኹ ፈልጡ እየ እታ ኦፊስ እኳስ ከመሓድርዋ ኣይክእሉን ኦፊስ ናይ አዲስ አበባ ኣብ ኢድ ኪሮስ እያ تا مفتح سي أيهوبهم أخيبهم قالوا قد ياتهم كسالتوس نعيهم ذفكروا مفتح بنا نقول كاب جلوبال حاو تعمز قط عام مسمات أنا جلوبال بومبر كوينو مسمات أسي نابتا بيت صحفات كم دي متسي تغيرو سرع زغونا ركب كجبر توم فتس أما أكل نايز ختما مسمات يزولو غاشا خزارا ربو قال ركبات جبر أبو أوفيسهم يخون دلو نابو أوفيسهم مسكدو مفتح مها بابيو كالي ومسي نافت أوفيس تاو تسعينو بدحريو بخندي نعندو مات ناي مش مقال مسرح كنبلو نخل دحر خندي لما نون مرد دان دارغا ترخيبا خلك خلو خجن بقام النتاي كونتن هنكم تتقوم لا تتقم كاتملسا تقوم تمفتح ازبز زولو مريحنتس ناي بعلو اوفيس كواس كم حدر نكون ناي كالن كالوتهم وننتو اتا مس منغس ايتوبيا زلا مسمر ركب تاناي محزنت ركب تاناي قالز مدغغاف ركب نابيدوم كيتعطو خندي شرحي يزغبر ساتهم كي مازنوا خيغبروا كي قربوا رايو نو مس منغسي زاكل مس منغسي ايتوبيا مو بجلوبال درجه يتركبن زمدنا كل زلو اتي ጨንፈርካ ኣብ ትሕቲ ግሎባል ስለ ዝህሉ ትርክብ ስሩዕ ዝኾነ ብላዕለዎት ኣካላት መንግስቲ ናይ መንግስቲ ኢትዮጵያ ላዕለዋይ ኣካል ኣሎ ናይ ብርጌድ ንሓመዱ ኻ ዝለዓለ ዝበሃል ኣካል ግሎባል ብዞም ክልተ ዝለዓሉ ኣካላት ዝምድና ይመስረት ገለ ዝብል መትከላዊ ዝኾነ ሓሳባት እዩ ነዚ ክኸውን ገይሩ ኸይንብል እቲ ግሎባል እውን ክርከባ ይከኣለን እታ መስመር ዝምድና ግሎባል ዝወነና መስመር ዝምድና ከምዚ የላ ኣብዚ ዕዘብ ያነ ሕጂ ንግሎባል ስለ ዝምልከትዩ ኢሎም ከይመኽኑ ኢልካ እቲ ግሎባል ንባዕሉ እታ መስመር ከይሕዛ ተገይሩ እታ ዝምድና ብውልቀ ሰባት እያ ተኻይዳ እታ ዝምድና እያ ጨንፈር ኣዲስ ኣበባ ከም ጨንፈር ኣብዚ ናይ ባዕሉ ኣባላትን ውዳብን ሃልይዎ ብስሩዕ ጉባኤ ዝተመረፁ መሪሕነት እውን ሃልዮሞ ንሱ ብትካላዊ ዝኾነ መልክዕ ምስ መንግስቲ ርክብ ከይገብርካ ንሶም እውን እታ መስመር ከይርከብዋ ተኸልኪሎም ኣብ ከምዚ ኩነታት እዩ ዘሎ ተሓፂሮም ኣብ ፀባብ ኩነታት ብሕራንዮም ዝቃለሱ ዘለዉ ዞም መንእስያት ኣብዚ ዘሎ ናይ ትካልን ትካላዊ ኣሰራርሓን ድሌት ላዕሊ እዩ እታ ናይ ውልቀ ሰብ ድላይ ዝገብሮ ቃልሲ እተምፃ መከራን ጣጣን ዞም ኣብ ዘለዉ መንእስያት ፅቡቅ ገይሮም ፈልጥዎ እዮም ስለዚ ትካላዊ ሰራርሓ ንከተል ውልቀ ሰብ ከም ድላይ ዝገብረና ኣይኮናን ዝብል ሕቶን ድሌትን ኣለዎም ኖ ዝብል ዘሎ ሓይሊ ቃል በቃላ ትካላዊ ሰራርሓ ኣይድልየናን ዋላ እንተዘይበለ ካልእ ዝተራቐቑ ናይ ዓዋሉ ቃላት እናተጠቐመ ንዓኣ
indirectly ዝቃወም ዘሎ ሓይልኻ ነዞም ኣብዚኣ ዘለዉ መንእስያት ብድሆ ኮይንዎም ኣሎ ኣብ ከምዚ ዓይነት ኩነታት እዩ ዘሎ እቲ ናይ ኣዲስ ኣበባ ኩነታት ክብለካ ደልየ ሰናይ ዮኒ ክብሪ ተሃብካ የቐኒለይ ምናልባት ኣብዚ ዝሃብካዮ ርእይቶ ዝኾነ ሰብ ክምጉት ክእል እየ ክምልስ ክእል እየ ዝብል እንድሕር ኣሎ እዚ ሜድያ ክቡት እዩ ክብል ይደሊ ንሎሚ ግን ኣብዚኣ ጠጠው ነብላ ካልእ ግዜ ብፍላይ እታ ውድባት እንተኮይነን ክሰርሓ ዘይከኣላ ወይ እውን እንታይ ዝጎድለን ኣብ ዝብል ብፍላይ ብርጌድና ሓሙድ እውን ካብ እንታይ ክመሃር ይኽእል ኣብ ዝብል ዛዕባ ክንምለስ ኢና ዝኸበርኩም ተኸታተልቲ ኦኬ ኣባ ኮለኻ የቕሬታ እሺ እዚ ክነግረካ ፅናሕኩ ብፍላይ እዚ ናይ ጨንፈር ኣዲስ ኣበባ ኩነታት ኣብ ኣዲስ ኣበባ ስለ ዘለኹ ነቲ ጨንፈር ወኪለ ወይ ገለመለ ኮይነ ከይመስል ዘይተደልየ መልእኽቲ ምእንቲ ከይሓልፍ ዝነግረካ ዘለኹ ናተይ ትዕዝብትን ዘለና ሓበሬታን መሰረት ገይረ ዘቕርቦ ዘለኹ ሓሳባት ዳ እምበር ንዝኾነ ይኹን ውዳበ ወኪለ ናይ ብርጌድና ሓመድ ጨንፈር ኣዲስ ኣበባ ወኪለ ወይ ድማ ከምኡ ኮይነ ኣይኮንኩን ዝዛረብ ዘለኹ ከም ተቓላሳይ ዘለና ሓበሬታን ትዕዝብትን ዝነግር ዘለኹ እምበር ዕላዊ ዝኾነ ናይ ውክልና ባይታን ኩነታትን እውን የብለይን ኣብ ብርጌድና ሓመዱ ኣዲስ ኣበባ ከም መቓልስቶም ኣብ ዙርዮም ዝህሉ ግርም ዮና ሓወይ ፅቡቕ ሓበሬታ ኣነ ዝርድእዎ ኮኑ እዮም ክሳብ ምቕራብ ዝኽእሉኻ ሰብሲ ዳዋን ኣባልን ኮይኑ ከምዘይብሉስ ይርድእ ኮኑ ዝብል ሓሳብ ነይርኒ እሞ ብዝኾነ ዝኸበርኩም ተኸታተልቲ ሰናይ ዘመን ከምኡ ድማ መርሆ ሚድያ ነዚ ሚድያ ንምዕባይ ሳብስክራይብ ግበሩ ሼር ግበሩ ናብ ኩሉ ክባፃሕ ኣካፍሉልና ከምኡ ድማ ርእይቶኹም ትዕዝብትኹም ምትብባዕኩም ክትህቡና ብትሕትና ንሓትት ካልእ ግዜ ብካልእ ትሕዝቶ ክንረኸብ ኢና ብሩኽ ቅነ